ዓለም ተመስገነ ይሁን። ስለ አምላክነትካ ለፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸት እዚኣ ድማ ባርኻልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካን በርከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀበቀልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ክሰልና ጉባኤና ድማ ኣምላኽና ጉባኤ ቅዱሳን ግበረልና መንፈስካ ተመርሐ ብሓይልካ ተደገፈ ንሕና ድማ መንፈስ ንዓብየሉ ግበረልና ጾምና ባርኸልና ቅድሰልና ነቦታትና ሃዋርያት ከም ተቐበልካ ንዓና ድማ ተቐበለልና ፍጻሜ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለሁ ሕልና ከደንገሊኸ ብስጋሁን ድንግሊኺ ኣደ እግዚኣብሔር ፅባቅት ጎይታ ሰራዊት ሰላም ለክለሁ እስኺ ከዓ ኣንስቲ ብርክቲ ክፍረ ከርስኹም ብርኺ ኦ ምልተ ፀጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ይፍታሕ ወይ ስረይ እዚና ኣምላክና መድሓኒ ኢየሱስ ክርስቶስ ካኒገ ቀናት ሰራይ ኃጢአት ደምሳሲ ኣበሳ ወልዱ ለብሩከ ሳቴ ብርሃን አንቱም አብየ ካህናት ወአብየ ዲያቆናት እዱ አንሳሩ ገጻናት በበስምክሙ ኩኑ ፍታኑን ጻህነ ይረሴን እስክሉዋን ሰማያት እዚዮ መሐረነ ክርስቶስ ንበል 12 እዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም መሐረነ ክርስቶስ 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 እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃሳ ምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ዝገበረልና ይቐረብ ሃሊ እግዚኣብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናኒ ሓሊውና ነቕሪብና ተቐቢልና ተማዕቕብና ናጽኒዕና ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጂ እውን በዛ ቅዱስ ስዕለት እዚኣን ኩሉ ዘመን ሂወትናን ብፍጹም ሰላም ክሕልወና ኩሉ እግዚኣብሔር ኣምላኽና ንልሙን ኣለና ወጎይታና እግዚኣብሔር ኩሉ እትሕዝ ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን أوش تقول لجبرين نمسكنا كلام سلا سور كنان زرد خنان زحل خنان نبخاون سلا زقرب كنان تقبل كنان سلا زعوب كنان زتنا خنان سعد يعون سلا زبصح خنان نمسكنا كا وقوي تاي يقرب لنا ومفكر سب سلا زند من كلنا كم محرت كون دللنا إذا قد السؤال زيان كل زمن يوتنا نخرب في رب في السم سلامكم في السم حبنا كل قناة كل مكران حبوا نقولن زغنا كل جبر سيطان مخافوا السوات من لعل سلام وقوي تا كبير كاب كل حزب خاونا رحق كاب زرياب زلنا يبوطاونا رحق إذا تعمل عشان عزلنا كمان كربيتين كل حاجة سلام كرق السلطان ذهب كنا نسخهم كاب كل خفاء إحنا نبالها النمبر نفتنا يتأتون حد ودها ويتنام لقنا مدحنا يسكر سن من تفقر سبيل بزجوره محرتين قرتان مسخة معرمحهم زغنا منفس كل سن بس كانان صنعتين كبرون بأزل لك لمن كل ساعة نزل علم أمين وأملاك مسالخة محرني كم تعبير راها أبا سيد مسس كأبا سيد أبيك حسبني كأب حاتياتي وناتريني أنا أبا سيد فلت اللقمة حاتياتي كل جزيب كلمة إيو بزربا خاص أهدر فردخان صوان كاتر كبسي أنا نأخذ راي بدلكو أبقى ميخا أكي قوركو نهو أبا ساعة ولدكو نيكا أبا حاتيات نستني نهو نحك أوش تاترليو أهو أنتو أمهرني من تغز أرس سمع ذات ريني كابردك صعوده صابني تنزغت كت أي نعسم تحقوساس بعطان حقوسنا اسمعني قد كاب حاتياتي كولو نوزل لا أبا سايبن دوم سسو وعملا خصوري لب فطر اللي صنع منفذ كاوش تحدث كاب قد كاي دربيني كل شيء منفذ كاونا يتقلفني حقوس مرحان كامل سلي فقالين يا منفذ وندقفني
مجد خان مفرس صمرم إيه حتى عنا بخاخم اللسويم وأملاخ مدحني كعداد ما ناقفني سانين صرك هالر كتب له إيه ويها أفهم مسكانا خنا جرس خنا فريق فت مشوات بهاد بلكاني زي كون اسم أروب كل كانره مشوات مرارة توجني خامو مشوات أملاخ سور منفسي وأملاخ مسورون كنت نبايت معنيها نتيم تصدق سناي قبل الله مكاتات يرسالي من دا شو مسوات صركي زحر مسواتي ومن مسوات بحكم لك أيو شو عم مسويها راح أقرب لك أيام هالليلويا صلت جزيرة كاسن كرسون قسين عمل غير مسكان أقرب له حتى يعطيك حد قال لك علم منه عليه يسمع لنا أبانا مزمور داوود 230 حبتنا فرويني مزمور داوود 231 أبونا بملأك سلام مزمور داوود 233 أنا 234 كب صحيح حبتنا فرويني 237 أبن دحان أبنا الرأي أبونا 238 أبونا نبهم حبتنا ملو مزمور داوود 240 هدن حبتنا ملو مزمور داوود 240 هدن حبتنا فرويني مزمور داوود 240 كلتن حبتنا فرويني مزمور داوود 240 شوعتن حبتنا ملو مزمور داوود 240 شومنتن عايل كتب سهلناهم قع سلامات هاي كما يوعدكم السلام مرة قبلنا لازم مسكين مزمور 248 هللويا እግዚአብሔር ካብ ሰማያት ኣመስግንዎ ካብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣትን ብሩሓት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እስም እግዚአብሔር የመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቶም ገበላት ባሕሪ ማዕሙቕን ኩልኹም ኣቶም ሓውን በረድን ኣሳሒታን ግመን ቃሉ እተስልጥ ህበቡላን ኣቶም ኣኽራንን ኮራቢትን ኩልኹም ፍረይተ እዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለበም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቢ እውን ቀርኒ ይልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ አሜን ሃሌሉያ ሃሌሉያ
ለቃላትኩም ምስጋና ይኹን። አሜን። አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጣድቕ ንኣምላኽ ዝፈርሕ ምፅናዕ ኣሰላልዩ ንፅበ ነበረ። መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣዩ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለድነ ኢየሱስ ህፃን ከም ስርዓተ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቁፍዎ ንኣምላኽም ከም ዝናበለ ባረኽዎ። ወጓይተይ ነቲ ናዛ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኸዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረበኻ ባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሰይ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን። ኣብተና ፍረ ወይኒ ክፍልታት ጸሎት ربنا يكون يمسكهم ويقنهم እግዚአብሔር ይመስገን። ቃል ህይወት ተስማዕና ቃል ህይወት ተስማዕና ኣቦና ክፍልታት ጸሎት እንሆ ኣብ ቅድሚቲ ቁኑዕ ፍራዲ ክቆም ተዳልዩ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ፍርድን ብቕኑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ። ግን ከ ነፍሰይ ገና ኣብ መሬት ትነብር ካብ ሃለኽስ ተነስሒ ምክንያት መሬት ኣብ መቓብራ ውድሶን እዩ ኣብ ሞት ከዓ ዝክሮ የልቦን ኣብ ገሃነም ዘመስግኖ የልቦን እሞ ካብ ድቃስ ተኪትኪ ተንስእኪ ናብ መድሓንኪ ብንስሓ ኦ ኣምላኽ መሓረኒ ኣድሕነኒ እናበልኪ ተማሕፀኒ። ስብሐት ለኣብ ለወልድ ለመንፈስ ቅዱስ ኣሜን። ቃል ህይወት ተስማዕና አሜን። ሓብትና ብርህት መዋዕል ሰብ ዘይውዳእ እሺ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ኮለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርክኽ፣ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉዱስ ዝኾንኩ ናይቲ ተቐባሊ ቀረፅ ኣብነት ምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቅረበለለይ እብል ኣለኹ። ይዘልፈኒ ወይ ዘልፈኒ ወለዓለም ዓለም ኣሜን። አሜን። ቃል ህይወት የስማዓልና። ሓብትና መምህርቲ ምኒት ኦ ንጽሕቲ ድንግል እሺ ዳዊትሁን እግዚአብሔር ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቐዮ ነታ ሓመምቲ ነብሰይ ብምክንያት ብኸንቱነት ኣዝዩ ሃልዋታ ጠፊእዋ ኣሎሙ ናብ ጸሎትን መነቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትልምን ኣላይ ታደን ኢኺ ኣደ ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን። ቃል ህይወት የስማዓልና። ኣቦና ያዕቆብ ኦ ጎይታ በዛ ለይቲ እዚኣ ንዓሞ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ከንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና።
ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እየ እሞ መሓረነን ንነፍሰይ ኣድሕናን እናበልኩ እፅሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ዘለኣለም ኣሜን። ኦ ልዑል ጎይታ በኣኻ ምእማን ንስምካ ምዝማር ሰናይ እሞ ምሕረትካ ብዘጽባሕ ሓቅነትካ ድማ ለይተለይቲ ኣዘንቱ ቃለ ሕይወት ብረት ይሃበርና ቦና አሜን። ቃለ ሕይወት የስማዓልና ኣዴና ኤልሳቤጥ ውዳሴ ስሉስ ቅዱስ ኣለኹ ዶ ወላኽን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ዮርዳኖስ ዝተጠመቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ቃለ ሕይወት የስማዓልና ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና። ኦ ጎይታ በደልና ይጸብጽበልና። ኦ ጎይታ አበሳና ይቅረበለልና። ኦ ጎይታ ንሕማት ካብ ፀሓዮም ሞመንት ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ናዴታትና ንሓወትና ንሓትና ከዓ ነፍሶም ዓርፍ። ኦ ካብ ኃጢአት ዝዝኾንካ ጎይታ መሐረና። ኦ ካብ ኃጢአት ዝዝኾንካ ጎይታ ርድአና። ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ የንን። ጎይታ መሐረና ጎይታ መሐረና ጎይታ ባርኸና። ወጎይታ ብቃት ወረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ ይግሳት ፍራድካ ተብና ለማሃበና ንሕናን ዝበደልና በደለንኩም ዝሓደግና ኣሎ በደልና ንዓውሳና እንደገልና ክዋድሕነና ብረብ ፈተና ይተእትወኒ መንግስትን ኃይልን ክብርን ዘለዓለማት ከእማ ኣሜን። ኦዘት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከደንግል ኢኺ ንስጋ ኸውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቃለ ሕይወት የስማዓልና መድሃኒ ዓለም ኢልኩም ኣትኹም ዘለኹም ዶክተር ጽጋብ ደ ትኾኑ ምስጋና ንቅድስቲ ድንግል ማርያም በሉልና። መድሃኒ ዓለም ኢልኩም ኣትኹም ዘለኹም ኣራይ ኣዴና ብረይ ምስጋና ንቅድስቲ ድንግል ማርያም ረበነ እሺ ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽናን ዝወለድኪ ቅድስቲ ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣመላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና። ወናይ ሓቂ ንግስቲ ድንግል ሰላም ንብለኪ
ونأمانئ أملاخنا زولد كلنا خور أسر إنا سلامتا نقربلكي ودنقل بقويتا يسوس كريستوس تتأمنت أمالادي حاتيا نعم أنتي كحد قلنا تذكرنا أمين على هواك على هواك أمين أبني مدهاني علم لكم آتيهم زلهم مأتوا ثلاثة هيمانات أبي دكتور سقاب تهونكم وي زخون مدهاني علم لكم آتيهم زلهم مأتوا ثلاثة هيمانات ميتيهم زلهم حراي حبتنا الأولى مأتوا ثلاثة هيمانات አረቦና መእተዊ ጸሎተ ሃይማኖት ኦ ኣዲ ሓቀኛ ብርሃን ነኽብረኪ ኦ ቅድስቲ ወላዲት ኣምላኽ መድህን ዓለም ስለ ዝወለድክልና መጪኻል ነፍስና ስለ ዘድሓና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና አሜን ቃለ ሕይወት ይስማዓልና ሓብተና ፍረወይኒ ተወልደ ንሃይማኖት ጸሎት ربنا ቃለ ሕይወት ይስማዓና ቃለ ሕይወት ይስማዓና ንሃይማኖት ጸሎት ኩሉ ብዙሓት ሰማይ ምድርን ዝረን ዘይረን ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስኡ ብዝኾነ ወልድ ኣብ ሓደ ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወለደ እምበር ፍጡር ዘይኮነ ክመለኮት ምስ ኣብ ማዕረ ዝኾነ ኩሉ ብኡ ተፈጠረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምንስተም ምድሓና ካብ ሰማይ ወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንህያዋን ሙታን ክፈርድ ብክብሪ ክመጽእ እዩ መንግስቱ ንመወዳእታ ይብሉ ጎይታ መኾይ ብዝኾነ ካብ ኣብ ሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ሰግደሉን ነመስግኖን ነቢያት ተዛረበ እዩ ልዕሊ ኩሉ ናይ ሃዋርያ ጉባኤት ዝኾነት ሓንቲ ቅድስት ቤተክርስትያን ንኣምን ሕድገት ሓጢኣት ሓንቲ ጥምቀት ንኣምን ትንሳኤ ሙታን ዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ኣሜን ቃል ይስማዓና ኣሜን ملأك سلام نباهم أبنا بملأك سلام إزجتا بسحنا لنا أو بيت ጸሎትና ሰሚዕኻ ሓጢያትና ሓደገልና ክሪያላይሶን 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 كريلايسون ክሪያላይሶን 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 حبتنا ملو قدوس قدوس እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙልኣት እየን ኦሉ
ንኩሉ እትመለኽ እግዚኣብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኣምላኽ ኣባና ሕደር ንበደልና ቅሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምንቲቲ ኣብ ልዕሌና ዝስመ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ዳኣ እምበር ከም ተግባርና ይኹን ወጎይታ ብቕዓት ግበረና ብምስጋና ከምዚ ኢልና ኣለና እንፅሊ ቃላትኹም ምስጋና ይኹን አምላክ አኮበከ ማበሳን አምላክን ወአኮ በከመ አበሳነ በከመ ምሕረትከ አምላክነ ወአኮበከ ማበሳነ ወጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ናብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ንዕሰና እንደገልና ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከደንገል ይኸ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ወጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኩም በቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሑሩሕን መፍቅሒ ሰብን ስለ ዝኾንካ ምንቲ ትቅዱስን ካልካ ተዓርቕና ንሕደገልና ወኣምላኽ ሰላም ክንሓድር ሰላማዊት ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ኸ ናይ ሰላም መልኣክ ካላእኸልና ብፀጋን ብርህራይን ትመውቅር ሰብ ዝኾነ ሓደ ወድኻ ኩተናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ውህወት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለመ ዓለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ ምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መልኣኸ ርሕሩሕን እቶም ኣነ ዝቀደማዮም ሓጢኣተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር መሱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ድማናና ትቕበል ህይወትና ኣቃናዓልና ትእዛዛትካ ንገብርን ብርሃና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስማን ሕማምና ፈውስ ሓጢኣትና ሕደገልና ካብ ኩሉ ክፍዓዘን ስቅያት ትብርዓና ህልውናን ክንዕቀብ ቅዱሳን መላእክቲ ክሓልወና ናብ ውህደት እምነትካ ነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ንዕሰና እንደገልና ካብ ክፉእ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕና ከድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ኣፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዘለናዮ ቦታን ኣፅፍን ድርብን ኮይኑ ይውረድ እግዚኣብሔር ይስምዐና
ተረፈ ጊዜና ድማ ኣምላኽ ይባረኸልና። ቃል ህይወት ያስማዕልና ኣቦና ኩልኩም ህዝቢ እግዚአብሔር ነዚ ቅድስቲ ቤተክርስትያን ትህቦ ኣገልግሎት ንምስታፍ ግዜኹምን ስራሕኹምን ዕረፍትኹምን ኣወሃሂድኩም ትከታተልዎ ዘለኹም ኳዕ ሰላማተኹም ርሕሩሕ ፈጣሪና ካብ ዝተፈላለናሉ ግዜ ክሳብ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ንዝረዳእና ንዝደገፈና ናይ ባህሪ ምስጋና ይብፃሓዮ ብሩኽ ምሸት ከዓ ይግበረልና። ሓብትና ኣብርሀት ካልኣይ ቆሮንቶስ ምዕራፍ 5 ካብ 1 ክሳብ 13 ሎሚ ሃይማኖት ኣበው ምዕራፍ 81 ክፍሊ 52 ካብ 11 ኢና ክንቅፅል ናይ ቅዱስ ቄርሎስ መልእኽቲ ማለት እዩ። ምዕራፍ ቁፅሪ 11 ኣቦና ብመልአከ ሰላም ንባብ ቁፅሪ 11 ብፍላይ ከዓ ቅዱስ መጽሓፍ ብዙሕ ግዜ ነቲ እግዚኣብሔር ቃል ዝተዋሃዶ ቅቡእ ከም ዝብሎ ዝንዛረብ ኢና። እዚ ንገዛእ ርእሱ ከም መቕደስ ዝገበሮ እዩ። ነፍሳት ሰባት ከዓ ብጭቃ ኣብ ተሰርሐ ባይቲ ከም ዝሓድራ ብዛዕባ ነፍሳት ሰባት ኣብ ዓንቀጽ መጽሓፍ ተጻሒፉ ኣሎ። ንሕና ኣብዛ ሓንቲ ኣካል ከለና ነፍሳትና ኣብ ኣቶም ከም ዝሓድራ ከረጋግጽ ስጋና ናይ ጭቃ ኣባይቲ ሰመዮ። ቃል ህይወት የስማዕልና። ሓብትና ብርሀት እሺ ካልኣይ ቆሮንቶስ ምዕራፍ 5 ካብ 1 ክሳብ 3 እዛ ምድራዊት ናይ ድኳን ቤትና እንተፈረሰት እኳ ሓንቲ ህንፃ ካብ ኣምላኽ ብኢድ ዘይተገበረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ምንም እኳ ልውሳት እንተኾና ዕሩቃት ኮይና ኣይንርከብን። እታ ሰማያዊት ቤትና ክንለብስሲ እናፍቐና ኣብዚ ንዳናፈቕ ኣለና። ንሕና ኣብዚ ድንኳን እዚ ኮለናስ እቲ መዋቴ ብሂወት ምእንቲ ክውሕጥ ኣብ ልዕሊኡ ክንለብስስ እምበር ክንቅንጠጥ ስለ ዘይፈቱ ከቢዱና ነስቆርቁር ኣለና። ግና ቃል ህይወት የስማዕልና። ኣቦና ክንደይ ዲና ደለና 81 ምዕራፍ 81 ቁፅሪ 11 ጀሚርና ኣለና። 11 ኣቦና ያዕቆብ ካልኣይ ቆሮንቶስ ምዕራፍ 4 ቁፅሪ 16 ንባብ ካብ 12 ኣቦና ብመልአከ ሰላም። ስለዚ ሰብ ናብ ክልተ ኣይክፈልን እዩ። ነፍሲ ኣብ ስጋኡ ከም ዝሓደረ እንተተነግረውን ከቶ ነውሪ ይኮነን። በዚ ኣምሳል እዚ ካብ ኮነ እምበኣር ብካልእ ኣምሳል ክኸውን ኣይግባእን እዩ። ምእንቲ እዚ ህላውየ ግብራት ክካሓድ ኣይግባእን እዩ። ብፍላይ እኳ ካብዚ ሓደ ህላውየ እዚ ዘይኮነት ግብሪ ስለ ዝረኣና ነቲ ሓቂ መርሚርና ክንፈልጦን ክንስዕቦን እዩ ዝግባአና። እንሆ እምበኣር ኣብ ተዋህዶ ሓደ ኮይኑ ኣሎ። ዘይምድብላቕ ነፍሲ ምስ ስጋ እንተተዋሃደ እኳ ኣብ ክልተ ክንከፍሎም ኣይግባአናን እዩ። ዝኾነ ኣምሳላት ድማ ሓድነት ተዋህዶ ክካሓድ ኣይግባእን እዩ። ክልተ ህላዊ እኳ እንተሰመና መንፈስ ሰብ ኣብ ውሽጢ ሕዱር ስለ ዝኾነ ከምቲ ኣቐዲመ ዝነገርኩን ንመንፈስ ሰብ ብርግፅ ሰብ ኢና እንሰምዮ። ቅዱስ ጳውሎስ እውን ነዚ ከምዚ እናበለ ይምህረና እዩ። እቲ ደጋዊ ሰብነትና ዝጠፍእ እዩ፣ እቲ ውሽጣዊ ሰብነትና ግና ነንዕለቱ ዝሕደስ እዩ። ኣቦና ብያዕቆብ እሺ ኣቦና መልእኽቲ ጳውሎስ ናብ ሰብ ቆሮንቶስ
كلام ملخت باولوس نفسه كورنثوس معرف 4 وصر 16 بحنسبين إتشاع زحلفن قليلن صببانا ماليا زي بلو بلوس نايز العالم ملو رزين كبري يدالولنا يمو إتناي وصائي سبنا انت بس وكا اتوشتنا عبس الصبح يحدى صار له سلازي اين حللنينا الهوت دوري هذا النبون الهوت يسمع لنا حبتنا تمنيت ممهر تمنيت تنبيت إساس معرف إسرائيل شوعتن كوزري الشعاتة كوزري 14 نبغى بنا نبهم قال اتوشتاو سبنتنا دقاو سبنتنا ايو تحدر زبل سبن تلو حق تزاريبه نتحدر زفليو كتو اير نتحدر زفليو كتو اير خبنان نبي إساياسون أقويتين أملخين منفسي بليتنا بخات تقسقس الله بحق دو منفسو كال خوينا نيرا نابقزي أبهير كم اتخيد كنبل دو نخيل إنا كم زنقر إزي تزارب دا كمي كاب كله زخاف زي قوون ميتن إساس 20 قريتها ممهر تمنيت 20 شوعتن إلى النيرة أواخم إسران شوعتان اللوانا هو أبدونكم يا زلمة تاج إزاجن 20 لا ترأيكم تله تا مستيرا 5 أصل التحازي تشجرين قلتي أنسي بالضبط الرأي هابتنا ممهر تمنيت الشبنة إيثياس معرف إسران شدشان قدر تشعته فردخا أب مدري مس اتقبر اتوم أب عالم زنورو صدقي مهرو يومو نفسي بليتي تنافقكا بتي أوشت أيزلو منفس لما عنجيه إدري كالله آمين اللي هو وزرع 20 شوعتن تشعتن دياتو بزلا مثلني 20 مقرم تالو عدينا بيتها إذا غير ناس 20 شدشان الرتيك يقدر يدقف كنا عدينا اللي هو تسمع لنا زغز الموكسينا أب معرف 8 كلتن قصر 4 إنا هنرئي أدينا إلسابيت إسياس 53 تشعته أدينا بالرأي وانجيل يوحنس معرف 8 قصر 46 مدهاني عالم لكم آياتهم زلهم أي فلكم من مهانكم قدماي بطرس معرف 3 قصر 20 كلتن حبتنا الأولى كالاي كورنثوس معرف 5 قصر 20 حدن نباب أب معرف 8 حدن كاب قصري 15 أبونا بملأك سلام سلازي نايز نقر زي أمثال كنستوعى لقبعنا أيو كاب تزقبع حينوصها تايدا عبز بلس أنابتي هاي اللي كفلتات كله قبرتات كم تزقبع نأكب بأكالم بسقان بهواسات كم زعبية كنزارب كلنا ون إزي السب ناي مخان سرعات إيو እግዚአብሔር ቃል ነቲ ተዋህዶ ስጋ በቲ ናይ ስጋ ስርዓት ክኸይድ ገበሮ ከመይ ካብ ህላዌና እዩ ንሱ እውን ብመለኮታዊ ክብሩ በብንእሽቶ ክገልጾ ኣካል ስጋኡ ከዓ ምሳና ማዕረ ክገብር ካብ ሰብ ፍሉይ ኣካል ኮይኑ ስለዝፈቐደ عندنا بري ميتا يكون تنال ስለዝፈቐደ እዩ ካብ ዘይተማሃሩ ብዙሓት ሰባት በዚ ይጭንቁ እዮም ሰኣን ፍልጠቶም ድማ ከይመሃሩና ከመይ ገርና መፅሓፍ ክንፈልጥ ይብሉ ንሕና ግና በብንእሽቶ ምዕባይ ብኣካል ብፀጋ ብጥበብ እውን ናይ ስጋ እዩ እዚ ዝግብኦ ንዓቕሚ ሰብ እዩ ብዛዕባ ህላዌ ቃል ግና ንሱ ፍፁም እዩ እሞ በብንእሽቶ ምዕባይ ኣየድልዮን እዩ
ብጥበብ ወይ ብጸጋ ክዓቢ ኣየድልዮን እዩ ብፍላይ ድማ ንሱ ጸጋ ጥበብ ንኩሉ ፍጥረት ዝህብ እቲ ዝተረፈ ሃብታት ንፍጡራን ዘድሊ ሰናይ እውን ዝህብ እዩ ጎይታና ኢየሱስ ክርስቶስ መከራ ከም ተቐበለ ተተዛረብና እኳ ሕማም ሞት ስርዓት ስጋ እዩ ብፍላይ ከዓ እቲ መከራ ዝተቐበለ ናቱ ስጋ ጥራይ ስለ ዝኾነ ብዛዕባኡ ከምቲ ዝግባእ ኢና እንዛረብ ብመለኮቱ መከራ ዘይብሉ ክነሱ ሓማሚ ስጋ ተዋሂዱ ዘሎ ባዕሉ ቃል እዩ እቶም ዝኸሓድዎ ከም ዝደፈርዎ ባዕሉ መከራ ተቐበለ ንሱ መከራ ንኸይቀበል ክእለት ነበሮ ግንከ እቲ ሓደ ወልድ ከማና ሰብ ኮነ ቅዱሳት መጽሓፍቲ ድማ ንእግዚአብሔር ቃል ሰብ ከም ዝኾነ ይሰሚዎ እዮም ብኡ ንኣምን ከም ብሓድሽ ንሱ ብህላዊኡ ኣምላክ ክነሱ ከም ሰብ ከዓ ንኣምን ኣሜን ናይ ሕጂ ናብ ቴዎዶስዮስ ኢና ክንኣቱ ናይ ጨርሎስ ኣብዚኣ ተወዲኣ ኣላ ምዕራፍ 82 ፍቕዲ 1 ብሓቂ ዝኣምን ቴዎዶስዮስ ኣብ መንበሪ እስክንድርያ ሊቀ ጳጳሳት ኮይኑ ምስ ተሸመ ናብቲ ንጹህ ናይ አንጾኪያ ሊቀ ጳጳሳት ሳዊሮስ ጽሒፉ ኣብ ዝለኣኾ መልእኽቲ ከምዚ በለ ብኩሉ ዘመን ምስኡ ዘሎ ብመለኮቱ ምስ እግዚኣብሔር ኣቦኡ ማዕረ ዝኾነ ብእግዚኣብሔር ቃል ኣመን ካብ ብርሃን ዝኾነ ብርሃን ጻድቕ ካብ ጻድቕ ህያው ኣብ ኣራያኡ ዝኾነ ኣካል ዘለዎ ንሱ ነፍስን ስጋን ተዋሂዱ ሰብ ኮነ እቲ ብዓብይ ፍቅሪ ጥበብ ዝሰምዕ ምስጢር ንገልጽ ንሕናስ ቃል ንሱውን ብህላዊኡ ኣምላኽ ዝኾነ ንሱ ብህላዊኡ ኣምላኽ ዝኾነ ንሱ ብሓቂ ሰብ ከም ዝኾነ ተማሂርና ኢና ኣምላኽ ክነሱ ድማ ብፍቓዱን ባህሪኡን ገዛእ ርእሱ ድኻ ገበረ ካብ ስጋን ነፍስን ከቶ ገለ ነገር ኣይሓደገንን እኳ ደኣ ምስ ስጋ ሓደ ኮነ እቲ ሰብ ዝኾነ መከራ ብምቕባል ብስላዊና ማዕረ ዝኾነ ናይ ኣካል ስጋ ኣይተለወጠን ብዘይ ሓጢያት በይና ብኩሉ ግብሪ ኣጋርና ወሰደ ለባዊትን እትዛረብን ነፍሲ ከዓ ኣላቶ እሱ ከም ዘይበደለን ኣብ ኣፉውን ሓሶት ከም ዘይተረኽበን ቅዱሳት መጽሓፍቲ ተዛሪበን ኣለዋ ቃለ ህይወት የስማዓልና ኣዴና ኤልሳቤጥ ኣራይ 53 ቁጥሪ 9 ጽቡቕ ኣለኹ ቁጥሪ 9 ዲ ሓቀይ ጽቡቕ ኣለኹን ኣዴና እከይ ዘይገበረ ሓሶት ኣብ ኣፉ ዘይተረኽበ ክንሱስ ምስ ሓጥኣን ከም ዝመውት ተገበሩ መቃብር ከዓ ምስ ሃብታማት ኮነ ቃለ ህይወት በቃ ንሳድያ እሺ ዮሐንስ 8:46 ኣባኻትኩም ብሓጢኣት ዝበርትዐ መን ኣሎ ሓቂ ዝዛረብ ካብ ኮንኩምሲ ሓቂ ዘረብ ካብ ኮንኩም ስለምንታይ ደኣ ዘይተኣምኑኒ እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ እሞ ንስኻትኩም ግና ካብ ኣምላኽ ኣይኮንኩምን እሞ ስለዚ ኢኹም ዘይትሰምዑኒ ቀረበልና ቃለ ህይወት መድሃኒ ዓለም ኢልኩም ኣትኹም ዘለኹም ዶክተር ጽብጋብ ወይ ዝኾነ ደቂ ቤተ ክርስቲያን መድሃኒ ዓለም ኢልኩም ዘለኹም ቀዳማይ ጴጥሮስ ኣባናይ ከመይ ውዕልኩም ኣነ ብጌጋ ቀይረያ ታሽም ክፅውዕ ነንሲኹም ይቕሬታ ናተይ ጥፍኣት እዩ እንታይ እየ ይፅዋዕ ደለኹ ኢለ ድሓር ቸክ ምስ ገበርኳ ናተይ ምዃና ፈሊጠ ቅሬታ ናትኩም ኣይኮነን ናተይ ጥፍኣት እዩ ሶሪ ቦናይ ተገሜለን ቀዳማይ ጴጥሮስ ምዕራፍ 2 ቁፅሪ 22 ንሱ ሓጢኣት ዘይገበረ ተንኮል እውን ኣብ ኣፉ ዘይተረኽበ ቃለ
قال هيوت يسمع لنا حبتنا الأولى ረበና ካልኣይ ቆሮንቶስ ምዕራፍ 5 21 ብሓንሳብ እዩ እንደለዋ وصبوا الله ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ ንሕና ብኡ ጽድቂ ኣምላኽ ጻድቕ ኣምላኽ ምእንቲ ክንከውን ነቲ ሓጢኣት ዘይፈልጥ ኣብ ክንዳና ሓጢኣት ገበረ ምስ ኣምላኽ ተዓረቑ እንዳበልና ኣብ ክንዲ ክርስቶስ ኮይንና ንልምነኩም ኣለና قال هيوت يسمع لنا ኣሜን أنا فروين تولده ዕብራውያን ምዕራፍ 2 ቁጽሪ 14 ንባብ ቁጽሪ 5 ቦና በመላከ ሰላም ናባ ጉሚት ኣለኹም ኣቦና رح تقرأتها ቁጽሪ 5 በቲ ቀዳማይ ሰብ ብኣዳም ህላዌና ማሰነ ዳግም ብዳግማይት ኣዳም ጎይታና ኢየሱስ ክርስቶስ ኣኽሊል ዓወት ለበሰ ሞት ድማ ጠፍአ ምእንቲ ስጋ እንትዚ ቅዱስ ጳውሎስ መድሓኒና ሰብ ዝኾነሉ ምክንያት ክምህረና ፈቐደ ምእመናን እኳ ብስጋን ብነብስን መስልዎ ንሱ ከዓ ነቲ ስልጣን ሞት ዘለዎ ንሱ እውን ሰይጣን ብሞቱ ምእንቲ ከጥፍእ ነቶም ኣብ ፍርሃት ሞትን ብኩሉ ዘመን ህይወቶም ድማ ኣብ ማእሰርቲ ሞት ዝነበሩ ምእንቲ ከድሕኖም ንዓታቶም መለሰ በለ آمين آمين قال هيوت يسمعنا قال هيوت يسمعنا عبراوያን 2:14 بحنسا ينزل سقع 16 والله እምበኣርስ ብሓቂ ንዘር ኣብርሃም ኣልዓሎ እምበኣር መላእክቲ ሳያልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞት እቲ ሓይሊ ሞት ኣብ ኢድ ዝሓዘ ምእንቲ ከስዕር ንሱውን ዲያብሎስ እዩ ነቶም ዝፍርሃት ሞት ዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራም ምእንቲ ክወፁ ከውፅኦም ኢሉ ንሱውን ብኡ ሓበረ ስለቃላት ኣምላኽ ይመስገን قال هيوت يسمع لنا أدينا ممهر سارة ቋዕ ሰላምኣተኸን ኢሳያስ ምዕራፍ 6 ካብ 1 ክሳብ 4 ኣቦና ምስ ኣንበብልና ማለት እዩ ቁጽሪ ኣቦና ኣይተእመንን እዩ የዘውር እየ ዘሎ ሶሪ ሃራይ ብሰላም እተዋ ሓብትና ሙሉ ትንቢት ኢሳያስ ምዕራፍ 6 ካብ 1 ክሳብ 4 ዕብራውያን ሰጊርኩም ኣዲኹም ኣቦና ሓንቲ ኣብ ቁጽሪ 8 هو مس ካብ 14 ክሳብ 16 ብሓንሳብ ኣራይ ኣቦና እግዚኣብሔር ይደግፍኩም ሰይጣን ዘሕምቐና ብህላዌና ካብ ኮነ እግዚኣብሔር ቃል ድማ ብዘይ ህላዌና ካልእ ህላዌ ኣይተዋሃደን ምስኡ ድማ ሓደ ኣካል ካብ ገበሮ ዓላውያን ሰባት ከዓ ካብታ ተዋሃደላ ግዜ ዘይሓምን ዘይመውትን ገበሮ ብምባል ነዚ ደፊሮም ስለ ዝተዛረቡ ከምዚ ደኣ ኮይኑስ ምእንታ ንሓመመ ሞተ ኢልና ምእማንና ከንቱ እዩ ማለቶም እዩ ጎይታና ንሰይጣን ክስዕሮ ዘደንቕ ዓብዪ ነገር ኣይኮነን ከመይ ጎይታና ኢየሱስ ክርስቶስ ነቲ ቀደም ተሳዕረ ስጋ እንተ ዘይዋሃድ እቲ በደል ዘይብሉ ድማ ብኡ መከራ ዝተቐበለ እንተ ዘይከውን ነይሩስ እቲ ብስጋ ምሳና ብህላዌ ዝማዕራረየና መከራ ምቕባሉ ኣይምተደነቐን ንሞት ብስጋኡ እንተ ዘየጥፍኦ ነይሩ ድማ ሓይሊ ሞት ሓጢኣት ኣይመጥፍአን ነበረ ከምኡ እውን ስልጣን ሞት እውን ኣይምጠፍአን ነበረ ቁጽሪ 8 ካብ ዘርኢ ዳዊት እንተ ደኣ ወፅዩ ብዘይ በይነ ሓጢኣት ከዓ ኩሉ ግብሪ ኣርኣያና ካብ ወሰደ ቅዱስ ጳውሎስ ከም ዝበሎ ንሕና ብሓቂ ኣሕዋቱ ኢና 9 ንሞት ብህላዌና ብፍቓዱ ብስጋኡ ተቐበሎ ንሱ እውን ሓማም እዩ በደል ዘይብሉ ክነሱ ንመከራና ምቕባሉ ነቲ ስልጣን ሞት
ዝነበሮ ዲያብሎስ ብሓቂ ሰዓሮ ቁፅሪ 10 ብህላዊ መለኮቱ ግና ብርግፅ ዘይሓምም እዩ በዘይ ዓወት ዝደኣ ከመይ ዘይንምካሕ እንሆ እምበኣር ንሕና ካብ ባርነት ሓጢኣትን ሞትን ሓራ ወፂና ኢና ንምስጢር መፅሓፍቲ ዘየደንቕን ንኣውጣች ዘይርሕቕን ዘይሰጉግን ንዕኡ ንኩሉ ነቲ ክሕደቱ ዝሓዘ ኩሉ ዘየውግዝን ደኣ መን እዩ ቁፅሪ ክፍሊ 2 ቁፅሪ ምንባብ 11 እዚ ናይ እስክንድርያ ሊቀ ጳጳሳት ቅዱስ ቴዎዶሲዮስ ከም ዝበለ ኣብቲ ብዛዕባ ሓድነት ቅድስቲ ስላሴን ከም ብሓድሽ ብዛዕባቶም ብዘመኑ ዝነበሩ ረሲኣንን ዝደረሶ እዩ እዚ ድርሳን እዚ ከዓ ብድሕሪ ስደቱ ዝደረሶ እዩ ቅዱስ ነቢይ ኢሳያስ ክብሪ እግዚኣብሔር ብዓብይ ግርማ ምስ ረኣየ ልዑል ቃል ንጎይታ ሓያላት ኣብ ኣዝዩ ልዑልን ዓብይን መንበር ተቐሚጡ ከሎ ረኣኽዎ ስራፊኤል ድማ ኣብ ዙርያኡ ቆይሞም ነበሩ ነብሲ ወከፍ 6 ክንፊ ነበሮ ካብኣቶም ብክልተ ክንፊ ገጾም ይኸድኑ ብክልተ ክንፉ ድማ ኣእጋሮም ይኸድኑ ብክልተ ክንፊ ከዓ ናብ ሓደ ሸነኽ ኣንጻር ኮይኖም ብሕብረት ይነፍሩ ብሓደ ቃል ድማ ሓደ ድሕሪት ሓደ ዓዊሎም ቅዱስ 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 እግዚኣብሔር ጎይታ ሰራዊት ይብሉ በለ ቃል ሕይወት ይስማዓልና ሓብትና ሙሉ ኣለኹ ኢሳያስ ምዕራፍ 6 ካብ 1 ክሳብ 4 ጽባለ በታ ንጉስ ኡዝያ ዝሞተላ ዓመት ኣነ እግዚኣብሔር በሪኽን ልዕል ዝበለን ዝፋን ተቐሚጡ ከሎ ርአኽዎ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ ኣብ ልዕሊኡ ድማ ሱራፌል ቆይሞም ነበሩ ነብሲ ወከፎም 6 ክንፊ ኣለዎ በቲ 2 ንገጹ ይኸድኖ በቲ 2 ድማ ነጋሩ ይኸድኖ በቲ 2 እውን ይነፍር ነበር እቲ ሓደ ከዓ ቅዱስ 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 እዩ እግዚኣብሔር ጎይታ ሰራዊት ኩላ ምድሪ ብክብሩ መሊኣላ ኢሉ ኣድሃየ ብድምፂ እቶም ዘድህዩ እቲ መሰረት ልዳዊት አንቀጥቀጠ እቲ ቤት እውን ትክ መልአ ለቃላትኩም ምስጋና ይኹን ይስማዓልና ኣውና ያዕቆብ ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ሓብተና መምህር ትምኒት ወንጌል ዮሃንስ ምዕራፍ 15 ቁፅሪ 26 ኣዴና ኤልሳቤጥ ወንጌል ዮሃንስ ምዕራፍ 16 ቁፅሪ 27 ወንጌል ዮሃንስ ምዕራፍ 16 ቁፅሪ 27 ኣዴና ኤልሳቤጥ ንባብ ቁፅሪ 13 ኣቐዲሞም ንሰለስተ ስም የመስግኑ እሳቶም ድማ ኣብ ወልድ መንፈስ ቅዱስ እዮም ሰለስተ ኣካላት ሰለስተ ገጽ እዮም ፍጻሜ ከረድኡና ተደለዩ ድማ ጎይታ መላእክቲ ንሱ እውን ሓደ ኣምላኽ እሱ ሓደን ሰለስተን ከም ዝኾነ ንሱ ብኣካላትን ብገጽን ሰለስተ ንሱ ድማ ብመለኮት ሓደ ስሉስ ቅዱስ ሓደ እዩ ሓደ ኣገዛዝኣ ሓደ ጎይትነት ሓደ መለኮት ሓንቲ መንግስቲ ይብሉ ኣብዚ ብዘይ ወልዲ ዝነበሩሉን ንወልዲ ዝወለደሉን መንፈስ ቅዱስ ዘስረፀሉን ዘመን ኣልቦ እንታይ እዩ ኣብ ወልድን መንፈስ ቅዱስን እንታይ ደኣ ኣብን ወልድን መንፈስ ቅዱስን ቀዳማይ እዮም ወልዲ ካብ እግዚኣብሔር ኣብ ዝኣተወ መንፈስ ቅዱስ ካብ እግዚኣብሔር ኣብ ተወልደ መንፈስ ቅዱስ ካብ ወፀ ቅዱስ ስሉስ ቅዱስ ፍጡራን ኣይኮነን ወልዲ ፍጡር ኣይኮነን እንታይ ደኣ ካብ እግዚኣብሔር
ኣብ ዝተወልደ እዩ መንፈስ ቅዱስ እውን ካብ ኣብ ዝወፀ እዩ ቃለ ሕይወት ይስማዕልና። ኣቦና ያዕቆብ ናተይ እንታይ ዮሃንስ 15:26 16:27 ይሻራ ኣቦና ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልዎን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ዳ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኾነት ዓለም ግን ኣይፈለጠቶን ናብቶም ናቱ መጽእ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነቦ ርኤና ክብረት ይሃበልና ኣቦና ቃለ ሕይወት ይስማዓልና። ሓብተና መምህርቲ ምኒት ወንጌል ዮሃንስ ምዕራፍ 15:26 እቲ ኣነ ካብ ኣቦ ዝሰደድኩም መጸናንዒ ካብ ኣቦ ዝወፅእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ። ቃለ ሕይወት ይስማዓልና። ኣዴና ኤልሳቤጥ ስማዕ ደለኹ ወስማዓሉ ቁጥሪ 26-27 ብሓንሳባት ሓራይ ምክንያቱ ንስኻትኩም ኣነ ካብ ኣምላኽ ከም ዝመጻእኩ ስለ ዝኣመንኩምን ምዕራፍ 16 ወንጌል ዮሃንስ ካብ 27 ብሓንሳብ ኣለዉ 26-27 26 ሓራይ እሺ በላ 16 ሳላ እሺ በታ መዓልቲ እቲኣ ብስመይ ክትልምኑ ኢኹም ዲ ሓቀይ ወጽቡቕ ኣላ ግን ከምኡ ትብል ዘላ ብዚኣ 17 ጥራይ ትብል ዝኾነ ኮይኑ ሓራይ በታ መዓልቲ እቲኣ ብስመይ ክትልምኑ ኢኹም ኣነ ነቦ ምእንታኹም ክልምኑ እየ ኣይብለኩምን እየ ምክንያቱ ንስኻትኩም ኣነ ካብ ኣምላኽ ከም ዝመጻእኩ ስለ ዝኣመንኩምን ዘፍቀርኩምን ኣቦ ባዕሉ የፍቀረኩም እዩ ተቐኒየለ ቃለ ሕይወት ይስማዓልና። ኣሜን ኣሜን ኣዴና ብረይ መዝሙር ዳዊት 104 ቁፅሪ 32 ንባብ ቁፅሪ 15 ኣቦና ብመልኣከ ሰላም ንሕና ግና ካብ ጸላኢ ጽድቂ ወዲ ሰይጣን መሪር ቃል ኣርዮስ ንህደም ስሙ ክዝክርዎ ዘይግባእ እዩ ከመይ ሰራዊት ሰማይ እኳ ነቲ ወዲ እግዚኣብሔር ፍጡር እዩ ኢሎም ዝተዛረበው መሪር ቃል ምስ ሰምዑ ርዒዶም እዮም ንስርዓት ተቃረንቲ መንፈስ ቅዱስ እውን ነቶም ዝጸልእዎ ዝክሕድዎ ካልእ ዝእዝዝ ከም ዘሎ ዝዛረቡ ኣብ ስሉስ ቅዱስ ከዓ ጉለት ዝገብሩ እኩያን ክሓቲ ስለ ዝኾኑ ኣይንቕበሎምን ኢና ከም ብሓድሽ ነቲ ስሉስ ቅዱስ ሓደ ኣካል እዮም ኢሉ ዝተዛረበ ርጉም መርገም ዝመልኦ ሰባልዮስ እውን ኣይንቕበሎን ኢና እቶም ብዙሓት ኣዒንቲ ዘለዎም ነቲ ሓዊ እቲ ከይርእዩ ገጾም እኳ ክገልጹ ዘይኽእሉ ንሱ እውን ጎይታ ሓያላት ሰማያትን ምድርን ብክብሩ ዝመልእ እቶም ሱራፊኤል መዓስ ከምዚ ንሂሮምና ንሱ ንምድሪ እንተጠመታ ከዓ እትርዕድ እዩ ዝገብራ ከመይ እዩ ዝገብራ
ቃለ ሕይወት ኣዴና ብረይ صادق جمر أبي مالك أنا 242 ده هو شيء أب مدري يتمت نسخاتن قد نخران يتنكفهم أمه يتكو بهوت كلهن እግዚአብሔር ክዝምረሉ ክሳብ ዘለሆነ ኣምላኸይ ከመስግኑ ኣሜን። ቃለ ሕይወት ትስማዓልና ኣዴና ብረይ ሓብትና ረዘነት ትንቢት ኢሳያስ ምዕራፍ 7 ቁፅሪ 14 ሓብትና ልኡላ ማቴዎስ 1:23 ንባብ ካብ ቁፅሪ 17 ቦና ብመላከ ሰላም እግዚአብሔር ቃል ንሱውን ኩሉ ሰዓብ ብማዕርነት ኣብ ዕፉ ኣቦኡ ዘሎ ብግብሪ መንፈስ ቅዱስ ካብ ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ተዋሂዱ ከማና ሰብ ኮነ ብትብዓት ኣይኮነ እንታይ ደኣ ብሓቂ ብምትሃት ኣይኮነ እንታይ ደኣ ብሓቂ ምእንቲ ምድሓን ባህሪ ሰብ ካብ ህላዌና ስጋ ወሰደ ብዘይበይና ሓጢኣት ከኣምሳና ሓደ ኮነ እቲ ስጋ እቲ ድማ ነፍስን ልቦናን ማለት ትዛረብን ለባዊትን ነፍሲ ዘላቶ እዩ ነቲ ስጋ ድማ ብዘይ ምውሳኽን ብዘይ ምትሕዋስን ብዘይ ምልዋጥን ብዘይ ምቅያርን ምስኡ ሓደ ኣካል ገበሮ መለኮት ሰብ ናብ ምዃን ኣይተቐየረን መለኮት ከዓ ንስጋ ኣይቀየሮን ስጋ እውን ናብ መለኮት ኣይተቐየረን እንታይ ደኣ ነፍሲ ወከፍ ህላውየ በብናቶም ብተዋህዶ ጽኑዓት ብተዋህዶ ጽኑዓት እዮም ጽባሎ ብተዋህዶ ጽኑዓት እዮም ከም ኣባህላ ብትርጉም ንስጥሮስ ፀረ እግዚአብሔር ነቲ ዘይክፈል ንሓደ ክርስቶስ ናብ ክልተ ህላዌ ዝኸፈሎ ንሳቶም ፍሉያት ኣይኮኑን ብድሕሪ እቲ ዘይምርመር ተዋህዶ የእግዚአብሔር ቃል ናብ ክልተ ህላዌ ኸፈሎ ኣብ ክንዲ ወልድ ዋህድ ጎይታና ኢየሱስ ክርስቶስ ነቲ ዘይክፈል እግዚአብሔር ከፈሎ ኣብ ክንዲ ስላሴ ድማ ርባዕየ ኣብፀሓ እዚ ርኩስ እዚ ብኣብን ብወልድን ብመንፈስ ቅዱስን ብክርስቶስን ክንኣምን ይግባአና እዩ ኢሉ ኣሎ እዚ ሰብ እዚ ነቲ ብቅዱስ ወንጌል ኣነን ኣብን ሓደ ኢና ዳግም ንዓይ ዝረኣየ ነቦረኣየ ዝበለ ዓው ኢሉ ዝዛረብ ቃል ኣምላኽ ክሒዱ ኣሎ ከም ኣዘራርባ እዚ ረሲእ ንስጥሮስ ድማ ንእግዚአብሔር ክልተ ህላዌ ኣለዎ እንታይ ደኣ ክንብል ኮይና ንመን ኢና ክንሰግድ ንኣምላኽ ዶ ወይስ ንሰብ ንተራ ሰብ ዲና ክንሰግድ ወይስ ንኣማኑኤል ኣማኑኤል ብትርጓሚኡ እግዚአብሔር ምሳና ማለት እዩ ቃለ ሕይወት ይስማዓልና ትንቢት ኢሳያስ ምዕራፍ 7 ቁፅሪ 14 ስለዚ እግዚአብሔር ባዕሉ ትእምርቲ ክህበኩም እዩ እንሆ ድንግል ክትፀንስ ወዲ ከዓ ክትወልድ እያ ስሙ ኣማኑኤል ክትሰምዩ እያ አሜን ስለዋለት ቃለ ሕይወት ይስማዓልና ሓብትና ልኡላ ምዕራፍ ማቴዎስ 1:23 እንሆ ድንግል ክትፀንስ ወዲ እውን ክትወልድ እያ ስሙ ከዓ ኣማኑኤል ክብልዎ እዮም ትርጉሙ ከዓ ኣምላኽ ምሳና እዩ ቃለ ሕይወት ይስማዓልና ሓብትና ፍረወይኒ ኢሳያስ 5 ቁፅሪ 7 ሓብትና ሙሉእ ኢሳያስ 53 ቁፅሪ 11 ንባብ ቁፅሪ 10 ቦና ብመልአከ ሰላም ሚታ ኣለኹም ኣቦናየ ይቕረታ ቁፅሪ 10 ከምዚ ኢልና ምክፍፋል እንተዳ ኣምፂና እቲ ኣብ ዮርዳኖስ ከም ዝናበለ ዓው ኢሉ ዝተዛረበ ናይ ኣብ ቃል ካፍረና እዩ ብኡ ዝተሓጎስኩ ዘፍቅሮ ወደይ እዚ እዩ ወዲ ማርያም ፈልየ ብኡ ዝተሓጎስኩ ኣይበለን እንታይ ደኣ ዘፍቅሮ ወደይ እዚ እዩ
ወደይ ማለት ሰብ ብምዃኑ ኣይኮነን እንታይ ደኣ ከም ኣምላኽነቱ እዩ ብመለኮቱ ወዲ ማርያም ኣይኮነን እንታይ ደኣ ብዘይ ዘርኢ ሰብኣይ ካብ ማርያም ወላዲት ኣምላኽ ዝተወሃዶ ስጋን ነብስን እዩ ቃል ሕይወት ይስማዓና ما يبل الله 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 عشان حدا ቁጥሪ 21 ምስ ስጋ أبونا زبيهم بقى ኣካል ምስ ስጋ ኣብ ሓደ ኣካል ሓደ ኾነ እግዚኣብሔር ቃል ብቅዱስ ስጋኡ ሙሉእ ምድሓን ዘለዎ መከራ ተቐበለ ብመለኮቱ ሕማም ዘይብሉ ክኸውን ከሎ ከም ሰብ ብስጋኡ መከራ ተቐበለ ሓጢኣት ዘይብሉ ሕማም ንሱ እውን ጥምየት ፅምኢ መገዲ ብምኻድ ዝተረኽበ ድኻም ህውከትን ጎህን ኣኽሊል እሾኽ ብምድፋእ ኣብ ገፁ ምራቕ ብምቕባል ካብ ሓደ ግልያት ተቐበሎ ፅፍዒት እተን ኣብ ቅዱሳት ኣዳውን ኣጋሩን ዝተሸንከራ ሽንካራት ፀማእኹ ምስ በለ ኣብ መስቀል ከሎ ዝሰተዮ መፂፅ ሓሞት ኣብ ዕፀ መስቀል ከሎ ብቅዱስ ስጋኡ ዝሞቶ ሞት እዚ ዝተቐበሎ ንኣና ንምድሓን እዩ እግዚኣብሔር ቃል ብቅዱስ ስጋኡ እዚ ኩሉ ተቐበለ እዚ ከዓ በቲ ኣብ ሓደ ኣካል ምስኡ ሓደ ዝኾነ ብናይ ስጋ ስርዓት እዩ اسمعنا آمين ቃል ሕይወት ይስማዓና ቃል ሕይወት ይስማዓና ኢሳያስ 50:7 እግዚአብሔር አምላክ ይረድአኒ እሞ ስለዚ ተጋእ ኣይበልኩን ስለዚ ንገፀይ ከም ዕረ ገበርክዎ ከም ዘይሓፍር ከዓ ፈለጥኩ ለቃላት አምላክ ይመስገን ቃል ሕይወት ይስማዓና ቃል ሕይወት ይስማዓና ኢሳያስ 53:11 ፃማ ነፍሱ ክርኢ ክፀግብውን እዩ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ኣበስኦም ድማ ባዕሉ ክፀውር እዩ ስለቃላት ምስጋና ቃል ሕይወት ይስማዓልና ሕራይ እግዚአብሔር ክብሪ ምስጋና ይኹኖ ኣጀሚሩ ብሰላም ዘፈጸመና ሕጂ ናብ ናይ መዝሙር ግዜ ኢና ክንሓልፍ ንመዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ዘሚርክን ዘይትፈልጣ ሎሚ ብመዝሙር ንእግዚአብሔር ከነመስግኖ ትብላ ሕራይ ሃብትና ብርሀት ግን ዘሚረን ዘይፈልጣን ፈልየን ቀዳምነት ንዕን ሕራይ እግዚአብሔር ባረኽ ክንሓልኽን ሃብትና ብርሀት ፈቂዳትልናላ ዘሚረን ዘይፈልጣ ዘሚሮም ዘይፈልጡ እንተለው ቅድሚያ ክቦም ትብላላ ሎሚ ዝተዳለኹም ውዕለት ኣምላኽ ብመዝሙር ክብሪ ኣምላኽ ብመዝሙር ክንነግር ትብሉ ወይ ትብላ ተዳሊኽን ሃብትና ኣብርሀት ዕድል ሂባህናላ ሕራይ ቀፅል እየ ሃብትና ብርሀት እሺ ክብረት ይሃብለይ ብስም አብን ወልድን መንፈስ ቅዱስን አሚን ክዝምር እየ ከመዝሙር ከአምላክ የሴፍያ ትብል ካብ ማቴዎስ ምዕራፍ 6 31 ክሳብ 34 ናብታ ሳልሰይቲ ኣዝማች ማለት እዩ ጸሎትኩም ደግፉኒ አምላክ የሴፍ ተመስገንካ አማኑኤል ምሳይ ምዃንካ አማኑኤል ሙሉእ ኢኻ መንፈይ ኣኺልካ ትተርፈኒ ክንዲ ሽሓት ወገነይ ኮንካ ትድግፈኒ ክንዲ ሽሓት ወገነይ ኮንካ ትድግፈኒ አምላከ የሴፍ ተመስገንካ አማኑኤል ምሳይ ምዃንካ አማኑኤል ሙሉእ ኢኻ መንፈይ ኣኺልካ ትተርፈኒ ክንዲ ሽሓት ወገነይ ኮንካ ትድግፈኒ ክንዲ ሽሓት ወገነይ ኮንካ ትድግፈኒ ዓለማ ዝወሰንካ ዘይቅረብ ብርሃን ትነብር ምድርን ሰማይን ናትካ ዝደለኻዮ ትገብር ሃብታም በዓለ ጸጋ ተሓቢን እግዚአብሔር
ጎይታይ ምሳይ ምዃንካ ተመስግነካ ይነብር አምላከ ዮሴፍ ተመስገንካ አማኑኤል ምሳይ ምዃንካ አማኑኤል ሙሉእ ኢኻ ምንተይ ኣኺልካ ትተርፈኒ ክንዲ ሽሓት ወገነይ ኮንካ ትድግፈኒ ክንዲ ሽሓት ወገነይ ኮንካ ትድግፈኒ ኣሕዋተይ ሸይጠሙኒ ካብ ኣዝማደይ ተፈልየ ኣብ ስደት ምድረ በዳ ኮይነ እውን ኣይፍለይኒ ተስፋ መንግስተ ሰማይ ሂብካኒ እንድኻ ጎይታዬ ምትኳ ኣይፈልየንን ንስኻ ኢኻ ዕላማይ ኣምላከ ዮሴፍ ተመስገንካ አማኑኤል ምሳይ ምዃንካ አማኑኤል ሙሉእ ኢኻ ምንተይ ኣኺልካ ትተርፈኒ ክንዲ ሽሓት ወገነይ ኮንካ ትድግፈኒ ክንዲ ሽሓት ወገነይ ኮንካ ትድግፈኒ ጽባሕ እንታይ ክኸውን ኢለ ፈጺመ ኣይጭንቕን ብዛዕባ ዝበልዖን ዝሰትዮን ትሓልን ትፈልጥን ይትግረይ ዓይነ ብርከይ ልቡናይ ቃላት ትንፋሰይ ኩሉ ባኻየ ዝኾነ ኣምላኸይ ናትካየ ኣነ ኣምላከ ዮሴፍ ተመስገንካ አማኑኤል ምሳይ ምዃንካ አማኑኤል ሙሉእ ኢኻ ምንተይ ኣኺልካ ትተርፈኒ ክንዲ ሽሓት ወገነይ ኮንካ ትድግፈኒ ክንዲ ሽሓት ወገነይ ኮንካ ትድግፈኒ ከምኡ ተተረሳዕኩ ረዳኢ ተሰኣንኩ ናባኻ መጸለኹ ዓጆ ኸይልካኒ ኣለኹ ከመይ ልኽጽምወኒ ማርያመይ ከላትኒ ቅዱስ ሚካኤል ገብርኤል ምስ መላእኽቲ የእል ኣምላከ ዮሴፍ ተመስገንካ አማኑኤል ምሳይ ምዃንካ አማኑኤል ሙሉእ ኢኻ ምንተይ ኣኺልካ ትተርፈኒ ክንዲ ሽሓት ወገነይ ኮንካ ትድግፈኒ ክንዲ ሽሓት ወገነይ ኮንካ ትድግፈኒ ኣምላከ ዮሴፍ ተመስገንካ አማኑኤል ምሳይ ምዃንካ አማኑኤል ሙሉእ ኢኻ ምንተይ ኣኺልካ ትተርፈኒ ክንዲ ሽሓት ወገነይ ኮንካ ትድግፈኒ ክንዲ ሽሓት ወገነይ ኮንካ ትድግፈኒ አሜን። ስለ መዝሙሩ እግዚአብሔር አምላክና ዝኸበረን ዝተመስገነን ይሁን። አሜን። ያሬታ ሚትገረያ ጸኒሐ ሓብተና ኣብርሀት ዝማሬ መላእኽቲ የስማዓልና ግሩም ዝኾነ ናይ ኣምልኾን ናይ ምስጋናን ውዕለት ኣምላኽ እግዚኣብሔር ኣብ ቅዱሳኑ ኣብቶም ዝእመንዎ ክንደይ ሰናይ ከም ዝገብር ኣምላከ ዮሴፍ ተመስገን ኣማኑኤል እዩ ዝብል ኩሉ ግዜ ኣምላከ ዮሴፍ ክንብል ከለና እግዚኣብሔር ንዮሴፍ ብኸመይ ከም ዘሕለፎ ዮሴፍ ከዓ ኣብ ቤት ኣቦኡ ኣብ ኣሕዋቱ ኣብ እንዳ ጴጢፋር ኣብ እንዳ ፈርዖን ክሳብ መወዳእታ ከመይ ዝመሰለ እሙን ሰብ ከም ዝኾነ ካብቶም ነቶም ቃል ኣምላኽ ዝነገርኩም መራሕትኩም ዘክርዎም ከመይ ኢሎም ከም ዝነበሩ ከመይ ኢሎም ከም ዝመቱ ርኢኹም ኣሰኣሰር እምነቶም ሰዓቡ ዝብለና ዮሴፍ ሓንቲ ቃል ኣይተዛረበን ብግብሪ ግን ሙሉእ ህይወቱ ብርሃን እዩ ማለት እዩ።
ስለዚ ኣምላክ ዮሴፍ ተመስገንካ ኣማኒኤል ምሳይ ምዃንካ ኣማኒኤል ሙሉኤኻ እሙንተይ ኣኺልካ ትተርፈኒ ክንዲ ሸሓት ወገነይ ኮንካ ትድግፈኒ እዚኣ ነራታ ትመላለስ ኣምላክ ዮሴፍ ምስ ተባህለ ጥራይ ከም ተቐዲመ ዝበልክዎ ብዙሕ ነገር እዩ ውዕለት ኣምላኽ ኣብ ኣእምሮና ዝመጽእ ኣምላክ ዮሴፍ ተመስገንካ ኣማኒኤል ምሳይ ምዃንካ ኣማኒኤል ሙሉእ ኢኻ እሙንተይ ኣኽሊልካ ትተርፈኒ ክንዲ ሸሓት ወገነይ ኮንካ ትድግፈኒ ዓለማት ዝወሰንካ ኣብ ዘይቅረብ ብርሃን ትነብር ምድርን ሰማይን ናትካ ዝደለኻዮ ትገብር ሃብታም በዓል ጸጋ ተሓቢነ እግዚኣብሔር ጎይታይ ምሳይ ምዃንካ ከመስግን ነብር ኣሕዋተይ ሸይጦምኒ ካብ ኣዝማደይ ተፈልየ ኣብ ስደት ምድረ በዳ ኮይነውን ኣይሕለልን እየ ተስፋ መንግስቲ ሰማያት ሂብካኒ እንዲኻ ጎይታይ ሞት እኳ ይፈልየልን ንስኻ ኢኻ ዕላማይ ጽባሕ እንታይ ክኸውን ኢለ ፈጺመ ኣይጨነቕን ብዛዕባ ዝበልዖን ዝሰትዮን ተሓልን ትፈልጥን እደ እግረይ ዓይነይ ብርከይ ልቦናይ ቃላት ትንፋሰይ ኩሉ ብኣኻ እዩ ዝኾነ ኣምላኽ ናትካየ ኣነ ከም ምውት ተተረሳዕኹ ረዳእት ተሰኣንኩ ናባኻ ምስ ጸለኹ ኣጆኸልካኒ ኣለኹ ከመይ ኢሉ ክጽምወኒ ማርያመይ ከላትኒ ቅዱስ ሚካኤል ገብርኤል ምስ መላእኽቲ የዕልል ኣምላክ ዮሴፍ ተመስገንካ ኣማኒኤል ምሳይ ምዃንካ ኣማኒኤል ሙሉእ ኢኻ እምንተይ ኣኺልካ ትተርፈኒ ክንዲ ሸሓት ወገነይ ኮንካ ትድግፈኒ ስለ ቃላቱ እግዚአብሔር ዝተመስገነ ይኹን ሓብትና ኣብረህት መበገሲ ጥቕስና እውን ሓቢራህና እያ መበገሲ ጥቕስና ከዓ ወንጌል ማቴዎስ ምዕራፍ 32 33 ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ ኩሉ ክውሰኸልኩም እዩ ኣቦና ዮሴፍ በጀካ ኣምላኽ ኣብ ልቦን ኣብ ኣእምሮን በጀካ ኣምላኽ ካልእ ኣይነበሮን እዩ ካብ ኣሕዋቱ ይፈለይ ኣሕዋቱ ይሸጥዎ ኣብ እንዳ ጲጢፋር ሽግርን ፈተናን የጋጥሞ ዮሴፍ ዕላምኡ ግን ሓደ እግዚኣብሔር ነይሩ እሞ ደጊመ ደጋጊመ ኣብረህት ሓብትና ዝማሬ መላእኽቲ የስማዓልና ታብ ቤተክርስቲያን ከዓ ከመይ ዝመሰለ ዓሚቕ ምስጢር ብመዝሙር ይኹን ብንባብ ይኹን ብኣስተንትኖ ይኹን ከመይ ዓሚቕ ምስጢር ከም ዘለዋ ንኩላህና ዓብ መዘኻኸሪ እሞ ደጊመ ዝማሬ መላእኽቲ የስማዓልና ነቶም ሰማዕና እውን ዝማሬ መላእኽቲ የስማዓልና ሕጂ መዝሙርና እንታይ ክብል ጸኒሑ ሰሚዕናዮ መበገሲ ናይ መዝሙርና እውን ሓብትና ብርህት ነጊራህትና ኣላ ስለዚ ብሓባር ነስተንትን እሞ ምስ መዝሙርና ዝኸይድ ካብቲ ብዙሕ ክዝመር ሰማዕናዮ ሕራይ ሓብትና ረዘነት ኣብ እቲ ነይርቦና ዘፍጥረት ምዕራፍ 37 ዳርጋ ብሙልአ ናይ ዮሴፍ እያ እሞ ኣብ ጀበርያ ጽኒሐ ነይረ ምዕራፍ 37-28 እቶም ነጋዶ ሰብ ሜድያ ክሓልፉ ከለዉ ንዮሴፍ ኣልዒሎም ካብ ጉድጓድ ኣውፅዎ እሞ ንዮሴፍ ን10 ሲቃል ብሩር ኣብ እስማዒላውያን ሸጥዎ ንሳቶም ከዓ ንዮሴፍ ናብ ግብፂ ወሰድዎ ቃል ህይወት ይስማዓልና ኣምላክ ዮሴፍ ተመስጋንካ ኣማኒኤል ዝብል ነይሩ ን10 ሲቃል ብሩር ኣብ እስማዒላውያን ሸጥዎ ንሳቶም ከዓ ንዮሴፍ ናብ ግብፂ ወሰድዎ እዚኣ እውን ሳላ ሮቤል እያ እምበር ኣብቲ ጉድጓድ ክሸቀትልዎ እዮም ወሲኖም ኣብቲ ማይ ዘይብሉ ጉድጓድ ሮቤል ግን ካብ ሓው ናብ ጉድጓድ ንቐትልሲ ዘይንሸጦ ዘይንረብሓሉ ኢሉ ሓሳብ ከድሕኖ ስለ ዝሓሰበ ምክንያቱ ናይ ቀዳማይ ጌግኡ የተዓሰብ ስለ ዝነበረ ስለዚ ኣምላክ ዮሴፍ ክንኮለና ካብዚ ጉድጓድ ዝኸውፅእ ዝኽእል ኣምላኽ እዩ ቃል ህይወት የስማዓልና ሓብትና ረዘነት ሕራይ ሓብትና ህይወት يمسيكم كلهم سوري غريتا دمجياتي كستاي كوين دحري لياتي مدحن سلامته تعمل مزمور بتعمي أبرهت بتعمل تصبت خمت بونا زوالوا بتعمل تصبق مزمور زمير كلنا حجة أنا مستعنا يوسف إن داخل لا مزمور زي من أب
ኣብ መዝሙር ዳዊት ምዕራፍ 23 ካብ 1-6 ኩላተን ተንበብናያሲ ልክዕ ምስታ መዝሙር ትኸይድ ኮይና ተሰሚዓትኒ እታ ርእሳዊ ንገዛእ ርእሳ ሕዋይ ጓሳይ እያ ትብል እግዚኣብሔር ጓሳየ እዩ ዝጎድለኒ የብለይን ኣብ ልሙዕ ሻኻ የውዕለኒ ናብ ዝዕርፈሉ ማይ ይመርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ መንገዲ ጽድቂ ይመርሓኒ ብትርኻን ምርኩስካን የጽንዓኒ እዩ ንስኻ ምሳይ ኢኻ እሞ ብባርባ ድነ ሞት እኳ እንተኸድኩ ክፋእ ኣይክፈርሕኒ ንስኻ ኣብ ቅድሚ ገጽ ጸላእተይ መዓዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ ይጀርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ንዕኡ እንተኣሚንካስ ከምታ ናይ ዮሴፍ ዋላ ሓንቲ ክትፈርሕ ከም ዘይብልካ እጥራይታ እምነትካ ምስ ኣምላኽ ተፀጊዕካ ክትሕልፎ ከም ዘለካ እታ መዝሙር ክስታይ ገይራትኒ እሞ እሳ ትኸይድ ኮይና ተሰሚዓትኒ ቃል ህይወት بتخكل እምበር ቃል ህይወት የስማዓልና ህይወት ሓብትና ብርህት ኢድ ሓፊላ ኣላ ናይ መዝሙር ዶ ትኸውን ሕጂ ኮነ ሓሳብ ተሊክ ይቕሬታ ኒዓ ተቢኣ እራይ ካልኦት ኣብ ዝኾነ ፀበባና ዝኾነ ፀገምና ናቦና ነገራትና ተወዲዩ ፋይልና ተዓፅዩ ኣብ ንብለሉ ግዜ እዚ መዝሙር እዚ ካብቶም ወሃብቲ ሓይሊ መዝሙራት እዩ ኣምላከ ዮሴፍ ተመስገን ከኣማንኤል ሕራይ ፍሮይን ሓብተይ መዝሙረ ዳዊት 46 ካብ 1-3 ስም ዘላ ሰሚዓትኒ ሕራይ ፍሮይን ሓብተይ ኣምላኽ ንዓና መዕቆቢናን ሓይልናን ብፀባት ፍጹም ረድኤትና እዩ ስለዚ ምድሪ እንተተገልበጠት ኣኽራን ኣብ መዓሙቕ ባሕሪ እንተተናወፀ ማያት እንተሃመመ እንተዓፈረን ኣኽራን ብነድሮ እንተኣንቀጥቀጡ ንሕናስ ኣይንፈርህን ኢና ሚን ቃል ህይወት የስማዓልና ሕራይ ክመለስ እያ ዴና ብረይ ኩነታት ክንዲ ዝኸበደ ይኽበድ ኩነታት ክንዲ ዝፀበበ ይፅበብ እዩ ማለት እዩ ሓደ ግዜ ኣቦና ብመላከ ሰላም እንታይ ኢሎምናሲ ሽግር ክገጥመካ ከሎሲ ንኣምላኽ ሽግር ገጢምኒ ኢልካ ይትንገሮ ነቲ ገጢምካ ዘሎ ሓያል ሽግር ግን ሓያል ኣምላኽ ኣለኒ ኢልካ ብትብዓት ንገሮ ትብል ኣዘኪረሃኒ እሞ ኣምላኽ ንዓና መዕቆብን ሓይልን ብፀበባ ፍጡን ረድኤትን እዩ ስለዚ ክሳብ ክንደይ እዩ ምድሪ እንተተገልበጥ ኣኽራን እውን መዓሙቕ ባሕሪ እንተተናወፁ ማያት ተሃመመን እንተዓፈረን ኣኽራን ብነድሮም እንተንቀጥቀጡ ንሕናስ ኣይንፈርህን ኢና እዚ ዓለም ዝክድምሰስ ከሎስ ዘይድምሰስ ዓለም ተስፋ ኣለና እዩ እሞ ቃል ህይወት የስማዓልና ሓብትና ፍረወይኒ ሕራይ ኣዴና ብረይ ኣዴና ብረይ መዝሙር ዳዊት እሞት ኮይና ፀኒሐ ቀደታ 24 ካብ 8 ስጋ 10 ኣንብባ ኣዴና እሺ እዚ ንጉስ ክብሪ መን እዩ እቲ ብርቱዕን ሓያልን እግዚአብሔር ኣብ ውግእ ዝብርቱዕ እግዚአብሔር እዩ ኣቱም ደጌታት ርእስኻትኩም ኣልዕሉ ናይ ዘለዓለም ደጌታት ልዕል በሉ እቲ ንጉስ ክብሪ ከኣቱ እዩ ንሱ ንጉስ እዚ ንጉስ ክብሪ እዚ መን እዩ ጎይታ ሰራዊት እቲ ንጉስ ክብሪ ንሱ እዩ ሰላም ቃል ህይወት የስማዓልና ስለ ቃላቱ እግዚአብሔር ዝተመስገነ ይሁን ደጌመ ሓብትና ኣብርህት ዝማሬ መላእኽቲ የስማዓልና እቶም ዝሰማዕና ዘስተንተናውን ዝማሬ መላእኽቲ የስማዓልና ናብቲ ናይ ሎሚ ርእስትና ክንሰግር ኢና ሎሚ ከም ፍቓድ እግዚአብሔር ኣብ ምዕራፍ 81 ክፍሊ 52 ቁፅሪ 11 ኢና ጀሚርና ክሳብ 19 ናብ ምዕራፍ 82 ክሰግር ከለና ከምቲ ቦና እውን ዝሓበሩና ናይ ቅዱስ ቴዎዶስዮስ መልእኽቲ እዩ ብዛዕባ ናይ ስላሴ ዘተኮረ እዩ ኣብ 1 ክሳብ 21 በፂሕና ኣለና ማለት እዩ
ስለዚህ ካብ መልእኽቲ ናይ ቅዱስ ቄርሎስ መዛዘሚ ጌርና ኣለና ካብ መልእኽቲ ቅዱስ ቄርሎስ ካብ ቅዱስ ቴዎዶስዮስ ከምኡውን ካብቲ ዘንበብናዮ ናይ መጽሓፍ ቅዱስ ክፋላት ዝኾነ ዘስተንተናዮ ሎሚ እዚኣ ኣስተንቲነ ሎሚ እዚኣ ተረዲኤ ንብሎ እንተሎ ከምኡውን ዘይተረዳእና ሕቶ እንተልዩን ቤተክርስትያን ክኣመልሲ ኣለዋ እሞ ናብ ጉባኤ ሰጋግሮ ኣለኹ ኣውደ ምህረት ራይ ጊዜና እንጠቀመሉ ሰማንያን ክልተን ክፍለ ሓደ ብሓቂ ዝኣምን ቴዎዶስዮስ ኣብ መንበር እስክንድርያ ሊቀ ጳጳሳት ኮይኑ ዝተሾመ ናብቲ ንጹህ ናይ አንጾኪያ ሊቀ ጳጳሳት ሳዊሮስ ጽሒፉ ኣብ ዝለኣኹ መልእኽቲ ከም ዝበለ ኣብ ቁጥሪ 2 ብኩሉ ዘመን ምስኡ ዘሎ ብመለኮቱ ምስ እግዚአብሔር ኣቦኡ ማዕረ ዝኾነ ብእግዚአብሔር ቃል ኣምን ካብ ብርሃን ዝኾነ ብርሃን ጻድቕ ካብ ጻድቕ እዩ ንሕያው ኣብ ኣርኣያኡ ዝኾነ ኣካል ዘለዎ ንሱ ነብስን ስጋን ተዋሂዱ ሰብ ኮነ ነቲ ብዓብይ ፍቕሪ ጥበብ ዝሰምዕ ምስጢር ንገልጽ ኢሉ ብዛዕባ ምስጢረ ስላሴ እዩ ዘተኩር ቅዱስ ቴዎዶስዮስ ቅዱስ ቄርሎስ ከዓ ብዛዕባ ናይ እግዚአብሔር ወልድ ፍጹም ኣምላኽነትን ፍጹም ተሰጋውነትን ሰብኣውነትን ካሓስነትን ተበጃዊነትን መድኃኒነትን ንገልጽ ማለት ስለዚህ ካብዞም ናይ ክልተ ቦታት ሊቃውንት ከምኡውን ካብቲ ዘንበብናዮ ናይ መጽሓፍ ቅዱስ እዛ ኣስተንቴነ ዝተረዲአ ንብሎ ኣቦና 81 34 ዶ ከብላ 81 34 ሕርያ ደነ ብዛዕባ ህላዊ ቃል እንተ ደኣ ኮይኑ ነቲ ኩሉ ሳዕ ኣብ ህላዊኡ ብሓድነት ዘሎ ከም ዝርስዖ ከመይ ኢሉ ደኣ ነቲ ኣብ ድሕሪ ዝቆመ ዝበሎ ዝተዛረበ ብዛዕባ ህላዊ ሰብ ነቲ እንተ ኮይኑ ፍቁር ወደይ ዝሰመዮ ነቲ ኸማና ህሉ ዝኾነ ሰብከ ከመይ ኢሉ ኣቦኡ ይኸውን እምበኣርከ ናይቶም ክልተ ህላዊ ክልተ ኣካል ዝብሉ እኩይ ሕልና ናታቶም ጉድለት እምሮ እዚ እዩ ንሕና ግና ናይቲ ስጋ ዝተዋህደ ቃል ሓደ ህላዊ ከም ዝኾነ ኢና እንኣምን ንሱ ዘይምርመር ምስጢር ካብ ኣብ ከም ዝተወልደ እሙን እዩ ንሱ ከዓ እቲ ንስጋ ዝግባእ ትሕትና ፈጸመ ብሓቂ ድማ ንምእመናን ክሕጉሶም ሰብ ኮይኑ ኣብ ምድሪ ተራእየ ኣዝዩ ዘደንቕ ድንቂ እዩ ንሱውን ብኡ ዝተሓጎስ ኩሉ ዘፍቅሮ ወደይ ንሱ እዩ ዝተባህለ ድማ ኣብ ቃል እዩ ቃል ህይወት ይስማዕ እታ ኩሉ ግዜ ተዋህደ ስጋን ሓደ ህላዊ ኮነ ዝተባህለ ንኣምን ኢና ንሕና ነቶም ዘይኣመኑ እቶም ዘዳባልዎ ከዓ ንስኻ ኣብ ከም ዘይተወልደ እሙን እዩ ዝብሉ ከዓ ካብ ኣብ ተወሊዱ እዩ ይክዕ ሰብ ኮይኑ ዘድሓነና ንኩሉ ተበጀወናን ድማ እሱ ሓደ ሰብ ኮይኑ ንምድሪ ተራእዩ ኣዝዩ ዘደንቕ ድንቂ ከዓ ንሱ እውን ብኡ ተሓጎስኩ ዘፍቅሮ ወደይ ዝበሎ እውን ንሱ እዩ እሱ ከዓ ናይ ዘለኣለም ኣብ ቃል እዩ ቃል ህይወት መልእለ የቦና ጽቡቕ ዝምላእ የብሉን ንሕና ግና ናይቲ ስጋ ዝተዋህደ ቃል ሓደ ህላዊ ከም ዝኾነ ኢና ንኣምን ጉባኤ ኒቅያ ጉባኤ ቁስጥንጥንያ ጉባኤ ኤፌሶን ዝሓበሩሉ እዩ ጉባኤ ኬልቄዶን ግን
በዓል ምርቅያን ኮመንደራት ስለዚ ተሓወስዎ ሓይሊ ክጥቀም ምስ ጀመረ ቅዱስ ዲዮስቆሮስ ክርስቶስ ክልተ ባህር ኣለዎ ኣብዚ ተባህለ ክልተ ሕቶ እዩ ሓቲቱ ማለት ክንረኽቦ ኢና ኣብዚ ሃይማኖት ኣሎ ሕራይ ክርስቶስ ክልተ ባህር እንተደኣ ሃሊዎ እቲ ነቲ ዓይነ ስውር ጡፍ ኢሉ ብጥፍጣፎ ዓይኑ ለኽዩ ዓይነ ዝፈጠረ ዓይነ ዘሕወየስ መለኮት ድዩ ተስቢእቲ ድሕር ክልተ ክርስቶስ ክልተ ባህር እንድሕር ሃሊዎ እቲ ናብ እንዳ ዶኬማስ ተዓዲሙ ኸይዱ ናብቲ መርዓ ናይ ቃና ዘገሊላ ነቲ ወይኒ ናብ ማይ ዝለወጦስ እቲ መለኮት ድዩ ተስቢእቲ ስለዚ መለኮት እንተደኣ ኢሎሞ መለኮት ጥፍጣፍ የብሉን ተስቢእቲ ወይ ከዓ ሰብ ታራ ሰብ ተኢሎሞ ከዓ ታራ ሰብ ከዓኒ ዓይኒ ክፈጥር ኣይክእልኒ እንዳ ዶኬማስ ዝተዓደመ መለኮት እዩ እንተደኣ ኢሉ መለኮት ክዕደም ኣይክእልኒ ሙሉእ በኩለሄ እዩ ዝተዓደመ ታራ ሰብ እንተደኣ ኢሎም ከዓ ታራ ሰብ ከዓ ንወይኒ ናብ ማይ ክቕይር ኣይክእልኒ ስለዚ ቅዱስ ቄርሎስ እንታይ ኢሉ እቲ ነቲ ዓይነ ስውር ኣብ መሬት ጡፍ ኢሉ ብጥፍጣፉ ጭቃ ገይሩ ዓይኑ ዘሕወየ መለኮት ዝተዋህዶ ተስቢእቲ እዩ እቲ ናብ እንዳ ዶኬማስ ዝተዓደመ ከዓ መለኮት ዝተዋህዶ ተስቢእቲ እቲ መለኮት ዝተዋህዶ ተስቢእቲ ከዓ ንወይኒ ናብ ማይ ክልውጥ ናይ ኣምላኽነት ስራሕ እዩ እዚ እቲ ትምህርቲ ቅዱሳን ኣቦታትና ስለዚ ከዓ እዩ እቶም ክልተ ባህርያት ዝብሉ ካብቲ ናይ ቃል ኣምላኽ ወፃኢ ብምዃኑ ብዛዕባ ህላውየ ቃል እንተደኣ ኮይኑ ነቲ ኩሉ ሳዕ ኣብ ህላውየው ብሓድነት ዘሎ ከም ዝረስዖ ከመይ ኢሉ ደኣ ነቲ ኣብ ምድሪ ዝቆመ ተዛረበ ብዛዕባ ህላውየ ሰብነት እንተኮይኑ ፍቁር ወዱ ሰመዮ ነቲ ኸማና ህልው ዝኾነ ሰብከ ከመይ ኢሉ ኣቦ ይኸውን እምበኣር ናይቶም ክልተ ህላውየ ክልተ ኣካላት ዝብሉ እኩይ ሕሊናን ናይቶም ናታቶም ጉድለት ኣእምሮን እዩ ምስ በለይ ሽዑ እቲ ንሕና ንኣምኖ ቅኑዕ እምነት እንታይ እዩ ንሕና ግና ናይቲ ስጋ ዝተዋህደ ቃል ሓደ ህላውየ ከም ዝኾነ ኢና ንኣምን ምን እቲ ስጋ ዝተዋህደ ቃል ንሱ ብዘይምርመር ምስጢረ ስጋውየ ምስጢረ ስላሴ ንብሎ ንሱ ብዘይምርመር ምስጢር ካብ ኣብ ከም ዝተወልደ እሙን እዩ ንሱ ከዓ እቲ ንስጋ ዝግባእ ትሕትና ፈጸመ ብሓቂ ድማ ንምእመናን ክሐጉሶም ሰብ ኮይኑ ኣብ ምድሪ ተረኣየ ኣዝዩ ዝድነቕ ድንቂ እዩ ንሱ እውን ብኡ ዝተሓጎስኩ ዘፍቅሮ ወደይ ንሱ እዩ ዝተባህለ ናይ ኣብ ቃል እዩ ስለ ቃላቱ እግዚአብሔር ዝተመስገነ ይሁን ቃል ህይወት የስማዓልና ዴና ብራይ አሜን አቦነ ንልና ደውገለና ቃል ህይወት የስማዓልና አሜን ሁላና ቃል ህይወት የስማዓልና ህራይ ካልኦት ካብና ኢሎሚ ካብ ናይ መልእኽቲ ቅዱስ ቄርሎስ ከምኡውን ናይ ቅዱስ ቴዎዶሲዮስ ወይ ካብቲ ዘንበብናዮ መጽሐፍ ቅዱስ ምናልባት ብዙሕ ጊዜ ብዛዕባ ናይ ጎይታ ኢየሱስ ክርስቶስ ብዙሕ ጊዜ ነንብባን ተስተባሂልና ኣላ ኣብ ዕብራውያን ምዕራፍ 2 ቁፅሪ 14-16 ካብታ ናይ ሎሚ ተነበበት እያ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሓት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮም ብሰጋውነት ፍጹም ሰብ ክንብሎ ከለና ንሱ እውን ብእኡ ሓበሮም ስለ ቃላቱ እግዚአብሔር ዝተመስገነ ይኹን ኣራይ ካልኦት ግዜና ክንጥቀመሉ ካብዞም ኣቦታት ካብ ቅዱስ ቄርሎስ ካብ ቅዱስ ቴዎዶሲዮስ ኣገላልፃ ወይ ካብቲ ዘንበብናዮ መጽሓፍ ቅዱስ እዚኣ ኣስተንቲነ ሎማዓንቲ እዚኣ ተረዲኣትኒ ዋላ ካብቲ ናይ ኣብርህት ሓብትና መዝሙር እውን ኣምላክ ዮሴፍ ዝብል ካብኡ ዘስተንተናዮ ዝኾነ ዝመፃልና ብእምሮና ማለት ኣቦና ኣነ ሂወተይ ክፍትን ዶ ንእሽተይ ኣራ ሂወት ሃብተይ ክልተ ሕቶላትኒ ቁርብተይ ኣብታ ናይ ዘይቴዎዶስ መንሽም ወዲዮስ ኣብታ ቁፅሪ 14 ክፍሊ 82 معرف 82 كويناس أبتع 14 حجتنا إنه يدحن كم بباموت كفلاليني
ኣብ ብዘይ ወልድ ዝነበረሉን ንውልድ ዝወልደሉን ንመንፈስ ቅዱስ ዝስረፀሉን ዘመን የልቦን ኣብዚ ኣቁርብተይ እዚኣ ክተብርህሉ ኢኹም ዳሕራይ እዛ ጀስታታ ፓራግራፍ ንምንታይ ከም ትብል ዘላ እሳላት ታናተይ ዘላ ግን ሕጂ ብቲ ቴድሮስ ዝበሎ ኣብ ኣቁርብተይ ከተንት ክስታይ ተሰማዕትኒ እንታይ ደኣ ኣብን ወልድን መንፈስ ቅዱስን ቀዳማውያን እዮም ወልድ ካብ እግዚኣብሔር ኣብ ተወልደይ መንፈስ ቅዱስ ከዓ ካብኡ ወፀ ስሉስ ቅዱስ ፍጡራን ኣይኮኑን ወልድ ፍጡር ኣይኮነን እንታይ ደኣ ካብ እግዚኣብሔር ኣብ ዝተወልደ እዩ መንፈስ ቅዱስ እውን ካብ ኣብ ዝወፀ እዩ ሕጂ እዚኣ ኩላ ተረዲኣትኒ ሕጂ ኣብታ ናይ ዮሃንስ ዘንበብናየ 15-16 እታ ክስተንትና ደልየ ዘለኹስ ብዛዕባ መንፈስ ቅዱስ እያ ኩሉ ግዜ ሓደ ሓደ ከመኢልኩም ትርእይዎ ዘይረአ ስኢልኩም ከምዚ ትብል ሰብ ኣሎኖ ሕጂ እዚኣሲ ብደንቢ ገሊፃትና እየ ዝብል ኣነ ኣብታ ቁፅሪ 15-26 ተንቢብናያንሲ እቲ ኣነ ካብ ኣቦ ዝሰደልኩም መፃናንዒ ካብ ኣቦ ዝወፅእ መንፈስ ሓቂ ምስ መፀ ግን ንሱ ክምስክረለ እዩ ሕጂ ኣብ ዮሃንስ ከዓ ቁፅሪ 14-17 ከዓ እንታይ ትብል ነቲ መንፈስ ሓቂ ዓለም ዘይትሪዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ ያ ዘለናዮ እዩ ሕጂ ኣይንቕበሎን ዘለና ግን ንስኻትኩም ግና ምሳኻትኩም ይሓድር ኣባኻትኩም እውን ክነብር እሞ ትፈልጥዎ ኢኹም ሕጂ እዚኦም ሃዋርያት ምስኦም ዝነበሩ ምስኡ ስለ ዝነበሩ እዚ ንዓና ሕጂ እንታይ ዝምህረና እቲ ሓቂ ናይ ብሓቂ ነዚ ኣንቢብናሲ ንሕና እውን ምስ ኣምላኽ ብደንቢ እቲ ናይ ሕጂ ንምሃሩ ዘለና ናይ ሰለስተ ስላሴ ኣብ ወድ ዘሎ ብደንቢ ክንኣምነሉ ከም ዘለና ዓለም ኣይተብሎን ኢሉ ያ ኩሉ ግዜ ኣሎ ግን ኣብቲ ናይ ዓለም ክንከውን የብልናን እታ ናይ መንፈስ ቅዱስ ብደንቢ ገይሩ እዚኣ ገሊፅዋ ኣሎ እስኹም ተብሪኹም ለይካ ዝበለፀ ካልእ ህይወት የስማዓልና እታ ምናልባት ተረዲእያ እንተለየ ኣብ ብዘይ ወልዲ ዝነበረሉን ንወልዲ ዝወለደሉን ንመንፈስ ቅዱስ ዘስረፀሉን ዘመን የልቦን ሕጂ እንታይ ወልደ ኣብ ብመለኮቱ ወልደ ማርያም ብትስቢቱ ክልተ ልደት ብተዋህዶ ንብሎ ወልደ ኣብ ብመለኮቱ እግዚኣብሔር ወልዲ ካብ ኣቦ ዝተወልደሉ ዘበን መጀመርያን መወዳእታን የብሉን ማለት ካብ ቅድስቲ ድንግል ማርያም ዝተወልደሉ ግን ኣብ መልኣት ዘበን ትንቢት ምስ ተፈፀመ ዕለት ክንድዚ ወርሒ ክንድዚ ተባሂሉ ዝንገር እዩ ማለት ስለዚ እቲ ናይ እግዚኣብሔር ወልዲ ካብ ኣብ ውሉድነት ልክዕ ከምቲ ብርሃን ካብ ፀሓይ ማለት ብርሃን ፀሓይ እቲ ብርሃን ፀሓይ ዝቀዳደሞ ዝፈላለዮ ነገር የለን ማለት ልክዕ ምስቲ ህላዊ ፀሓይ ከሎ እቲ ብርሃን ናብ ኩሉ ዓለም ዝዝርጋሕ ማለት በቲ ብርሃን ከዓ ፀሓይ ከዓ ኣብ ኩሉ ዓለም ሙሉእ ኣሎ ስለዚ እቲ ናይ ወልድ ካብ ኣብ ምላድን ናይ መንፈስ ቅዱስ ካብ ኣብ ምስራፅን መጀመርታን መወዳእታን የብሉ ንስያ ዘመን ኣልቦ ዘመን የልቦን ትብል ዘላ ማለት ካብ ቅድስቲ ድንግል ማርያም ምላዱ ግን ብምልኣት ዘበን ትንቢት ምስ ተፈፀመ እቲ ዘበን ምስ ተፈፀመ ከዓ ይብል ኣብ ገላትያ ምዕራፍ 4 ቁፅሪ 4 እቲ ዝተዋህበ ትንቢት ምስ ተፈፀመ ስለዚ ናይ እግዚኣብሔር ወልድ ካብ ኣቦ ምላዱ ልክዕ ከምቲ ፀሓይ ኣቦታትኩም ኢሎም እዮም ገሊፆሙ ከምቲ ብርሃን ፀሓይ ካብ ብርሃን ዝወፅእ ዘይቋረፅ ምቅድዳምን ምድንጓይን ዘይብሉ መጥፋእን ምውዳእን ዘይብሉ ልክዕ ከምኡ ኢሎም ገሊፆሙ ማለት በሪሃ ክትከውን ተስፋ ገብር ሂወት ሓብተይ ወና ቴንኪዩ በሪሃ ተለ ሕጂ ምስቲ ናይ መንፈስ ቅዱስ ክስታይ ጌርኩምለይ እግዚአብሔር ይመስገን መቅደዳምን ምዕባይን መናእስን ከም ዘይብሎም ኣብ ወላዲ ብምዃኑ ካብ ኣቦ ከም ዘይዓቢ ወልዱን ውሉድ ብምዃኑ ካብ ኣቦ ከም ዘይንእስ መንፈስ ቅዱስ ከዓ ካብ ኣብ ከም ስለዝሰረፀ ካብ
أب كم زي ناس انتهى داني بهلاوي ملكوت معره زابير سلاسية حدا يمكن كلنا بسلطان بفقاد ببهري بملكوت حدا يوم إذا ملكوتاوي بهري وي ملكوتاوي حيلي وي divine power وي divine character زبلوي مالت. Thank you أبانا قال وتسمع لنا. آمين. الله أنا قال هو تسمع لنا. حريك على أسر شمنتن أسر شاتن كبني 10 شمونتن 10 تشعتن كم عدد هراي 8 عدد 8 هذا هراي ملش هراي ربنا رهبكم ولنا أنيلنا آمين آمين تعقسنا لهم بزح درقف قف ندابلنا أسأل لهم مستجبنا لكم أبطاتنا قف يلا نتبع الله وزي الله هدينا ربنا قويتانا يسوس كريستوس مكرا 5 قبله انت تزاربنا كو حمام موت سرعة سقايو بفلاي كأتي مكرا زتقبل ناتو سقات رايس لزخوني بزعبا أو 5 زقبائنا النزارب بملكوت مكرا زي ولو كنسو حمام سقات واحد الزلو بعلق ايو قويتانا يسوس كريستوس تخلو المكرا شقرن زرخوبو ببعلو بفقادو لدحنتنا لأنبر كالت طفأت يبلن ولا سمت كل قفعل تقبرن السجن الساعة تا تواهيد كلنا أنا خبل زت أفعله بسجان مكرانين برسو حادي تقالون الساعة بعلون السيو وتم زخدود كم زدفروا بعلو مكرا تقبله نسو مكران قبل كإلت نبره جناخ اتحاد ولدي خمانا سبكونه قدسات مصحف تدمان اغزابير قال سب كم زخونه يسمعوا ايوم بون امن كم بحدش تتبه لو املاح كنسو سب كم زخونه خا نامنين مكرا قبل كله تخلو خدفرون كقفعون كله نسو نبينو مكرا قبل كلت نبرو تخلو تعقيسو بزي من تصرصار زرخبو نسيو كنا خا اتحاد ولدي كما نسبكن قدسان مصحف تدمان اغزابير قال سب كم زخونه يسميو ايوم بون امن كم بحدش نسو بهلاو املاح كنسو سب كم زخونه انا امنين مثلا بنا دقفني قال هو تسمع لنا ويتانا يس كريستوس مكرا 5 تقبل انت تزاربنا كا حمام موت سرعات سقاي تتزاربنا كا حمام موت سرعات سقاي بسقا حمم موته إن أبتزلوا تهيمنا بسقا حمم ببحرية ملوكوتي جن زي حمم زي تأم زي دكمي هزت بحرية ملوكوتي مالت بفلايك اتمكراز تقبل ناتو سقات رايس لزخونه بزعبو كم تسقبعنا نزارب بملوكوت مكراز زي بلو خنسو حمام سقات واحد زلو بعلو قالي اتي ملوكوت التواحد والسقا كقنزو خلوت ملوكوت تواحد ولو ملوكوت جن زقنزو زتنكفا يكونن نعهجي فتصم أملاخ فتصم سبز بلو بتوم زق حدو كم زفردو بعلو مكرا تقبله نسو مكرا نخي قبل كألات نبرو أب كل جزء مدهني على كله أبوتاتنا قدس كله نساتهم بقطع سحابو نسجنا بفقري سحابهم يقول مخناتهم ده زي سحبوهم بفقادو سحبوهم كوسدو كم بقع كم تيل سحبوهم كوسدو وسلا زي كله انت أيلود يوحنس أفور نساتهم بقطع سحابو نسجنا بفقري سحابهم نسجنا بفقري سحابهم توم زقا حدو خمز فردو بعلو مكرات تقبله سلا تجديد يكونن فقادو سلا زخنايين مخنياتو حزبو خمس خلو بما خلوم تنتيقو يحلف نيرو نمن تدلي قبلهم كله ني إيوسوس نتنازراوي إنا دلينا قبلو خلو أدحار حروم ندحريت صح حلم ودكو نيروم ماله نسو مكرا نخي قبل كإلات نوريل قناخا اتحاد ولد كمانا سبكوانا قدسات مصحف الدماء نيكزابير قال سب كم زخونه يسمي ويوم بؤنا أمن كم بحدش نعبه الله يو أملاخ كنسو سب كم زخونه خا نأمنين سلازي يسوع بسم أملاخ بسم سب سلازي فقاد سلازي بفقادو سلازي مسا انبر نساتهم كحزوه بحيل قتلوه أي فقادنيا سلازي زخونه تراي واقع خفل بجانا خود سلازي فقاده سلقالاتو زاهر الزمسكن يهون الرأي كالوت زلنا استنتنا ربنا كله هوت
آمين آمين كلنا قال هيوت يسمع لنا حراي جزي لنا كابزنا يبوتاتنا ناي قدوس كيرلس ወይ ከናይ ቅዱስ ቴዎዶሲዮስ ከምኡውን ካብ ዘንበብናዮ መጽሓፍ ቅዱስ ዘስተንተናዮ ወይ ሕቶ ወይ ርእቶ እንተልልና ግዜ ደቃይቃ ኣለዋና ከምኡ እንተኮይኑ ከዓ ግዜና ክንጥቀመሉ ምእንቲ ኣቦና ብመልአከ ሰላም ቃለ ምዕዳን ገይሮም ብጸሎት ክዓጽውልና ንኣቦና ናብ ኣውደ ምሕረት ብክብሪ ይዕድም من أنت اللي جزي الليلة هو أبونا نبيت فروين هابتي سمع كله فروين هابتي سمعنا سمع عدله سمعنا الله فرويني تدهيت تعمت النمو يسمع له دي أنا هو ربنا يسمع لكم ناتالين الرئيس يريد أقفكم الرئيس أبونا منا باهم حراي كبرنا مسجانا نعم لا يكون قال هو يسمع لنا أبونا مزمر زمركي حفتنا أبرهتون زماري ملاختي يسمع لنا كلكم نتا زتزمرت مزمور تقسي مصحف قدوس كمون كابزي نايتشارلوس ناي موداتا معرف ناي تيودوسيوس دما مجمريا معرف حسابكم ترادعكم باستنتنو زي تردعكم ما بحطن كلنا زخون ساتفكم زمسخم زمسخن نخلكم إزيابير زمان أقلقلتكم ويبارخ كاب ناي تيودوسيوس قصري أسرع قرب كستنتنية كم زيلنا مكففال انت دعا أمسئنا إذا أبيردانوس كم زلنا بلا أولو زتزاربنا ناي أبقال كافرنا إيو بو زتحقسكو زفقرو ودي إزئيو نود مريم فليو بو التحقسكو أي بلن انت إذا زفقرو ودي إزئيو ودي مالت سب مخانو أيكونن انت إذا كم أملاخنتو إيو بملكوتو ود مريم أيكونن انت إذا بزر سب أي كم مريم ولادة أملاخ زتوهادو بزي زر سب أي كم مريم ولادة أملاخ زتوهادو سجان نفسن إيو سلغالو أملاخنا مسجانا يبصحيو زي نتوم مريم سي ولادة سبنبر ولادة أملاخ أيكونتن زبلو أب زمانم أب تزمانتي تسيئم زنبرو زدما نعتاتهم ملسيو كنزلنا مكففال انت دعا أمسئنا مخنياتو أب إتا قصر عسرت الشعة انت دارئنا يا بزرخوس إزي بأبن بولدن بمنفس قدسن بكرسوسن كنأمن يقبعنا إلى الله إذا سبزي نتبق قدس وانجيل آنان أبن حدئنا داقم نعيز رأي نبور أي زبلا عاول الزارب قال أملاخ كيحدو الله كم أزارب إزرسي نستروس دما
እግዚአብሔር ክልተ ህላዌ ኣለዎ እንተ ደኣ ክንብል ኮይና ንመን ኢና ክንሰግድ ንኣምላኽ ዶ ወይስ ንሰብ ንተራ ሰብ ዲና ክንሰግድ ወይስ ንኣማኑኤል ኣማኑኤል ብትርጓሜኡ እግዚአብሔር ምሳና ማለት እዩ ካብኡ ዝቐፀለ እዩ ማለት እዩ ቁፅሪ 10 ኣብዛ ቁፅሪ 19 ኢሳያስ 17 ቁፅሪ 14 እንሆ ድንግል ክትፀንስ ወዲ እውን ክትወልድ እያ ስሙ ከዓ ኣማኑኤል ክሰሚዕ እያ ዝበለ ኣብ ማቴዎስ እውን ምዕራፍ 1 ቁፅሪ 23 ብዛዕባ ልደት ክዛረብ ከሎ ኣማኑኤል ማለት ኣምላኽ ምሳና ማለት እዩ ኢሎም ተጠቐስዎ ሕጂ ኣብዚ ድማ ክልተ ህላዊ ኣለዎ እንተ ደኣ ክንብል ኮይና ንመን ኢና ክንሰግድ ንኣምላኽ ዶ ወይስ ንሰብ ንተራ ሰብ ዲና ክንሰግድ ወይስ ንኣማኑኤል ኢሉ ሕጂ ንሕና ግን ክልተ ህላዊ ኣይኮናን ከምቲ ብዙሕ ዝንበበልና ከምቲ ብዙሕ ከም ቋሕ ሰሙን ከም ማይ ከም ፀባን ተሓወሰ ዘይኮነ እንታይ ደኣ ተዋሃደ ከም ማይን ዘይትን ክንብል ተኮይና ድማ እቲ ዘይቲ ፀብለል ክብል ማለት እዩ ከምኡ ይኮነን ተዋሃደ ሕጂ ንሕና ከምዚ ዝብል ምክፍፋል እንተ ደኣ ኣምፂናሲ እቲ እግዚአብሔር ኣቦ እግዚአብሔር ወልድ ኣብ ሩባ ዮርዳኖስ ክጥመቕ ከሎ ዓው ብዝበለ ድምፂ ከሕፍረና እዩ ኢሉ ምክንያቱ እቲ ዓው ብዝበለ ድምፂ ዝተሰምዐ ኣብ ሩባ ዮርዳኖስ ክርስቶስ ብኣካል ብዮሃንስ መጥምቅ ክጥመቕ ከሎ መንፈስ ቅዱስ ከም ርግቢ ኣብ ልዕሊኡ ክወርድ ከሎ ድምፂ እግዚአብሔር ኣቦ ድማ እንታይ ንብሩ ብኡ ተሓጎስኩ ዘፍቅሮ ወደይ እዚ እዩ ሕጂ እንተ ደኣ ምክፍፋል ኣልዩሲ እዚ ቃል እዚሲ ከሕፍረና እዩ ይድብል ዘሎ ንወዲ ማርያም ፈሊ ብኡ ተሓጎስኩ ኣይበለን እንታይ ደኣ ዘፍቅሮ ወደይ እዚ ወደይ ማለቱ ሰብ ብምዃኑ ይኮነ እንታይ ደኣ ከም ኣምላኽነቱ እዩ ብመለኮቱ ወዲ ማርያም ኣይኮነን እንታይ ደኣ ብዘይ ዘርኢ ሰብኣይ ካብ ማርያም ወላዲተ ኣምላኽ ዝተዋሃዶ ስጋን ነፍስን እዩ ምክንያቱ እቲ ካብ ማርያም ዝወሰዶ ስጋን ነፍስን ምስ መለኮት እንታይ ኮይኑ ተዋሃደ ከም ቋሕ ሰሙን ከም ዘይተፈልየ ፅቡቅ ገሮም ኣቦና ኣብሪሆምልና እዮም ከም ቋሕ ሰም ከም ዘይተፈልየ ነቲ ሕሙም ክፍውስ ከሎ ዓይኑ ጡፍ ኢሉ መለኮት ጡፍ ኣይብልን እዩ ከምቲ ኣብ እንዳ ኬማስ ወንጌል ዮሃንስ ምዕራፍ 2 ተዓደመ ኣቦና ምስ መሰነይ ታገሮም ኣብሪሆምልና እዮም እሞ ስለኩሉ እግዚአብሔር ኣምላኽና ክብሪ ምስጋና ንዕኡ ይኹን ተባረኸት ተቀደሰ ምሸት ትግበረልና እሞ መደብና ብጸሎት ክንዓጹ እስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ቅዱስ እግዚአብሔር አምላክና ስለ ሁሉ ተመስገን ነዚ ጉባኤ እዚ ስለ ዝኸፈትካልና ነመስክነካ እዚ ጉባኤ እዚ ድማ አምላክና ክንዓቢ ክንካተዓሉ ክንቋየቀሉ ዘይኮናስ ንሰይጣን ክንስዕነሩ ኣብቲ ናይ ሓቂ እምነት ክንፀንዓሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ንስኻ ሓግዘና ቅዱስ እግዚአብሔር አምላክና እዚ ጉባኤ እዚ ኣብ ጉባኤ ቅዱሳን ዘፀንብር ጉባኤ ግበረልና ፍልጠት ቀሲምና ንዓኻ እንፈልጠሉ ሰማያውያን ምዃንና እውን እንርዳእሉ ግበረልና አምላክና ሰላማ ጀሚርካና ሰላማ ጀሚርካ ስለ ዝፈፀምካና ድማ ነመስክነካ ጾምና ባረከልና ቀድሰልና ነቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና ናይ በረኸት ናይ ረድኤት ጾምን ጸሎትን
سبعين قبرلنا بسلامة جميل كاب سلامة فتصمنا أب حمام زلو أسماتهم فلتم زين فلتم كلهم فوصلنا أب حزن زلو أصانا نعلنا تجنقهم زلو أرهولهم تميم زلو نسعيهم سقاب نفسه تأثروا فتحيهم فحزبلو أكبهم أب سببا أمكرا أب إهنتا أب سقاي زلو أب سلمات زلو مسرف طرلهم ولدنا يوم كلهم باريكا قدس كانت كاجر كعبيلنا يوفروا رح نقتولنا نابرحو ناب قرباز قشغم مقشغم دحن ملسلنا أملاخنا نخلنا دما مودعتنا تسبقلنا بناي دينا قدس سرنجل مريم ملادنت بناي ملاك ترادعنت ناي نبياتنا ورياتنا صادق عن سمايتاتن صلوتاي تفلينا كم تنهاريات زمهر كايم أب سمايات تنبر ربنا ندبلنا نسوع كالنا سمايات تنبر ربنا سمكاي قدس من قصغات مصا فقد كام تعب سماي كم دمام دري يخون عيلة مقبنا لما حبلنا احنا نزبدلنا بدلهم كم زحدقنا لهم بدلنا أمسانا دقلنا كبفاد احنا النمبر فتناي تأتونا من قسن حيلين كبرن نزل علمنات كإما أمين ووزت يا مريم نايك قدس قبريم ملا سلامتا سلام لك لكم حلنا خدن قليخي سقاخون دنقليخي أدي جابير تواعد قويتا سراوي سلام لك لكم نسخي كابان السبرختيخي فركر سخون برخيو وملتا تسقى يا بير مساقيو وفسيتي داسي بالكي عتيات ناصر يلنا نفت ودخي يسوس كريستوس من تانا محرات لمن لنا أمين فتاوي شري زين أملاك نوران يس كريستوس كانيكا كانا سرهات يدم زاسي أبسا ولدو لبرو كساتي برهان أنتم أويا كانت وأويا دياقونات يدو أنا سايرغوز أنا ببسمكم كنو فتانون تهاني يرسيني سفلوان سميات زيو مهارن كريستوس ملعسر تغلتي دي مهارنكسوس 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 كمون بنت اجزيتنا مريم مهارنكسوس ملعسر تغلطي بنت اجزيتنا مهارنكسوس بنت اجزيتنا مهارنكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنكسوس بنت اجزيتنا مهارنكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنكسوس بنت اجزيتنا مهارنكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنكسوس بنت اجزيتنا مريم مهارنا كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ብዘት ዘለና የቦታን እፅፍን ድርብን ኮይኑ ይውረድ ንኩልኹም ዘመን ኣገልግሎትኩም ይባርክ ብሩክ ምሸት ይግበረልና ብሩክ ለይቲ ቃል ህይወት يسمعلنا أبونا ربنا قال هوت كلهم أبتاتنا مشات أمسينا إنا بركليت أحضرنا قال هوت يسمعنا دوبا لنا نقول لها قال هيوت يسمعلنا آمين قال هيوت يسمعلنا هذا يقولون يبارك في درب الفرق يتكلم حتنا تمنيت نقول لها قال هيوت يسمعلنا لما قلقلتكم يبارك እግዚአብሔር ህይወት يسمعلنا أدمة نهبكم حتنا ملو نقول لها قال هيوت يسمعلنا نقول لها ملؤت عنا حقوس هيوت يهبنا ثانك يو أبواتنا ጽቡቕ ተማሂርና ثانك يو ቃል ህይወት የስማዓልና ንኩልኩም ድሓን ሕደሩ آمين حتنا هيوت نقول لها قال هيوت يسمعلنا سلام ليتخ يقبلنا አሜን ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይሁን ቃል ህይወት የስማዓልና ብሩክ ለይቲ آمين سلغالات እግዚአብሔር ዝተመስገነ ይሁን نقول لها لوام ليت يقبلنا دينا ممهر سارة آمين كلكم تجربيت مدينة ألم مسبتاتنا بروح ليتي سلامة وأنا خاني لنا مزاير رخبنا آمين أدينا بري نقول لها سلام ليتي بدحنا سلام عنك وخاز مسقوا بسلام رخبنا አሜን ቃል ህይወት የስማዓልና ቦታትና ብሩክ ለይቲ آمين فزنت حبتنا نقول لها قال هيوت يسمعلنا نقول لها لوام ليتي يقبلنا ቃል ህይወት የስማዓልና ቦታትና ለምጣና ንሃብኩም እግዚአብሔር ኣምላኻኩም ይረኸበልኩም ኣገልግሎትኩም ይባረኽ ብሩክ ለይቲ آمين فروين حبتنا كلها زبنا قلقلوت يبارك ملطعنا حقوس هيوت يهبنا نقول لها لوام ليتي ኣሜን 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 ለዝነበረና ጊዜ ክብርን ምስጋና ንዕኡ ይሁኑ ቃል ህይወት يسمعلنا بهليتي آمين مين نقول لها قال هيوت يسمعلنا برهت حبتنا بروم قنا مزمور زمير كلنا ناي مزمور صقال لك عريق قد زمت سلام يغنينا آمين آمين نادينا السبيت نقول لها سلام كنا غير بدحنا سلام نمر خابي يبقى عنا آمين
راي رح እግዚአብሔር አምላኽና ብድሓነ ሰላም ዓቂቡ ብሰላም ጀሚርና ብሰላም ክንወድእ ስለ ዝረዳእና ክብሪ ምስጋና ብፀሓዮ ንዝመፅእ ግዜና ከዓ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንረኸብ ቅዱስ ፍቓድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኩም ከዓ ሰላም መዓልቲ ይግበረልኩም ሰላም ይረኸበልና አሜን